ነናይና ግዜ ግዜ ነማል ንቕሓትና ይበርህ ሕመቕና ከይስዕርር ኢሂን ሚሂን ንበል ኣብ ኩሉ እቲ ምስጢር። ፍቕሪ ንጫጭሕ ንኺድ ብማዕረ ማዕዳይ ንጋደፍ ልቡ ንዘተረ ዘይከውን የለን ኩርኳሕ ክኸውን እዩ ነበር ያ ነበር። ርሑቕ ነማዕዱ ንፍለ ንመሚ ብርጉ መንፈስ ሰጉምታ ስጉሚ ብዘብረኽርኹ ኣይንተዓሾ ታሪኽ ትማሊ ንፈታትሾ ኣንፈት ነማእዝን ብሕሉፍ ከይተጸባጸብና ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ሰረተባሊ መለለይና ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እንተኾነ። ሓደ እንድዩ ህርመት ልብና ሓንቲ እያ መዝሙር ቅኒትና ወገን ሃይማኖት ዘይንብል ትሽዓተ ሓንቲ ማኣድና። ኣብ ጉዑይ ዝሑል ጉዕዞና ጽንዓት ጅግንነት ስንቅና ዘሎን ዝጸንሐን ክብርና ስረት ህላዌ ባህልና ብስም ሰማእቲ ማሕላና። ራእኺ ክትግበር ኣሰር ሓዞ ንበራረዮ ነቲ ዞር ነዊሕ ጉዕዞ ኣይንፈናተት ንሱ እዩ ቀንዲ ትርጉሙ ኤሪትራውነት ኣይንፈናተት ንሱ እዩ ወታ ትርጉሙ ኤሪትራውነት። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ዜና ብደረጃ ዓለም ንዓለም ምሉእ ዘዛርብ ዘሎ ኣርእስቲ፣ ከምኡ ድማ ንዞባና ዓቢ ጽልዋ ክህልዎ ዝኽእል ጉዳይ ክንርኢ ኢና። ናይ ሎሚ ኣርእስቲ ዶናልድ ትራምፕ መበል 47 ፕሬዚደንት ናይ ኣሜሪካ ኮይኑ ተመሪጹ ኣሎ። ኦልሬዲ እቲ ዜና ንዓለም ምሉእ ኣናዊጹ ዘሎ ዜና እዩ። ኣብ ልዕሊኡ ግን ነፍሲ ወከፍ ዞባ ናይ ዓለምና፣ ቻይና፣ ራሽያ፣ ኤውሮጳ፣ ኣፍሪቃ፣ ማእከላይ ምብራቕ፣ ነፍሲ ወከፍ ዓለም ነዚ ዜና እዚ ብኸመይ ክጸልዎ እዩ ግብረ መልሲ ክወሃበሉ ሰከንድታት ኣይወሰደን፣ ደቓይቕ ኣይወሰደን። ልዕሊ ኩሉ ድማ ንኤርትራ ብኸመይ ክጸልዋ እዩ ብኣሉታን ብኣወንታን ብኩሉ መዳይ ክንሪኦ ክንፍትን ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ተጸኒዕኩም ድማ ዘደንቕ ትሕዝቶ ሒዝናልኩም ቀሪብና ኣለና፣ ምስ ዓሚቕ ትንተና ናቱ ማለት እዩ። መጀመርያ እዚ ምርጫ እዚ ፍሉይነት ዘለዎ ምዃኑ ብተደጋጋሚ ዝምረቕ ዘሎ። መጀመርያ እቲ ምርጫ እንታይ ይመስል እስከ ንርአ፣ ኣፕዴት እናማዕበለ ስለ ዝኸይድ ዘሎ እቲ ስቶሪ። 47th President of the United States of America. It would be the first time since Grover Cleveland and the second time ever a president has won two non-consecutive terms. It has been one of the greatest political comebacks of all modern history. Donald Trump securing more than 270 electoral ናይ ዶናልድ ትራምፕ ምርጫ ኩሉ ዓይነት ሬከርድ እናገበረ እዩ ዝኸይድ ዘሎ። ኣብ ታሪክ ንመጀመርያ ግዜ ሰለስተ ግዜ ዝተወዳደረ፣ ክልተ ግዜ ድማ ዝተዓወተ ይኸውን ኣሎ። ምክንያቱ ካልኣይ ግዜ ዝዕወቱ መብዛሕትኡ ግዜ ፕሬዚደንት ጸኒሖም ከም ብሓድሽ ሪ-ኢሌክሽን እዮም ዝምረጹ ነይሮም። ናይ ዶናልድ ትራምፕ ግን ብፍልይ ዝበለ ሕጂ እውን እንተኾነ ታሪክ ሰሪሑ እዩ ተዓዊቱ ዘሎ። ዓወት ናይ ዶናልድ ትራምፕ ድማ ፍልይ ዝበለ ተጻብኦን ተቃውሞን ኣንጻር እቲ ስታብሊሽመንት ዝብልዎ ብድሕሪ መጋረጃ ዘሎ ሓይሊ ብፍሉይ ተቃሊሱ ስልጣን ዝጨበጠ መራሒ ኮይኑ ወፂኡ ኣሎ። እዚ መርሕነት እሱ ንሱ ተቐቢልዎ ዘሎ ድማ ንኤውሮጳ ንካልእ ክፋል ናይ ዓለም ብዝለዓለ ጽልዋ ክህልዎ እዩ። እቲ ቀንዲ ጽልዋ ናቱ ግን ኣብ ውሽጢ ኣሜሪካ ንዘሎ ኣካይዳ ብኸመይ ክጸልዎ እዩ ዝብል ብጣዕሚ ኣዛራብን ኣገዳስን ምዕባለ እናኾነ ይመጽእ ኣሎ። ምርጫ ናይ ዶናልድ ትራምፕ ምናልባት ንእሽተይ ክንርእዮ ኢና እቲ ዘረባ። I will not rest until we have delivered the strong, safe, and prosperous America that our children deserve and that you deserve. This will truly be the golden age. ሶ ናይ ዶናልድ ትራምፕ ጭርሖ ናተይ ዕላማ ሃብታምን ውሕስነት ዘለዋ ርግኣት ዘለዋን ኣሜሪካ ክምስርት እየ ዝብል ዘሎ። ስለዚ ኣገይን ዘረባ ናቱ ነቶም ዝመረፅዎ ድሌት ናቶም ከስምረሎም ምዃኑ ናይ ሓሶት መብፅዓ ልክዕ ከምቲ ከማላ ሃሪስ ትገብሮ ዝነበረትን ቅድሚያ ዝነበሩ ዝገብርዎ ሓሶት መብፅዓ ጌርካ ድሕሪኡ ነቶም ድሕሪ መጋረጃ ዘለዉ ዘርብሕ ዘይኮነ ንዓኻትኩም ዘርብሕ ክገብር እየ እናበለ ቀዳመይቲ ኣፉ ብኸምኡ ይኸፍት ኣለዎ ድሕሪ ዓወቱ ማለት እዩ። እዚ ናበይ ገፁ ክትርጎም እዩ ንርኣዮ። Age of America. I want to also thank my beautiful wife, Melania, First Lady. The number to help people. I knew the brain was a good one. Perspective, but there's other major stories this morning. Republicans are set to So እዚ ትሪእዎ ዘለኹም እቲ ዓወት ዶናልድ ትራምፕ ኣመዝጊብዎ ዘሎ ኣደናቂ ዓወት ምዃኑ እዩ ዝንገር። እዚ ምርጫ እዚ ጥቃ ጥቃ ክውዳእ ዝኽእል እዩ ዝበሃል ነይሩ፣ ግን ከምኡ ኣይኮነን። ዳርጋ ብዓብላልነት እዩ ስዒሩ ዘሎ ክትብሎ ትኽእል ኢኻ፣ ምስቲ ዝነበረ ጎስጓስ ናይ ካማላ ሃሪስ ኣብ ግምት ምእታው። ሓንቲ ኣብዚኣ ግን ቁሩብ ዕምቆት ዘለዎ ለውጢ ከም ዘሎ ኣብዚ ምርጫ ንሲኤንኤን ሓደ እዝኖም ኣደጊፉ ዘስምዖም ክንሰምዕ ኣለና። እዚ ከዓ ንምሉእ ዓለም ዘረባ እውን ብትኽክል ዘረባ ንዑ ዝጸሉ ስለ ዝኾነ እዩ። Has won the national popular vote for, this is a mandate. Has won the national popular vote for the first time since, for a Republican, for the first time since 2004. This is a big deal. This isn't backing into the office. This is a mandate to do what you said you were going to do. Get the economy working again for regular working class Americans. Get the economy working again for regular, to do what you said you were going ከምዚ ንሪኦ ዘለና ሲኤንኤን ብዓብዩ ኣንጻር ዶናልድ ትራምፕ ዘይገበሮ ዓይነት ጎስጓስ ኣይነበረን። ኣብ ነፍሲ ወከፍ ዝተዛረባ ፋክት ቼኪንግ እናበሉ ይሕሱ እዩ ዘሎ ከምዚ እናበሉ ብዙሕ ኣሽካዕላል እዮም ተፃዊቶምሉ። ኣክንዲ ፖሊሲ ንሱ ዝገብሮ ዘሎ ንዑ ኮሜንት ዝገብሩ ጉድለታት ናቱ ወይ እውን ቃላት ተጋጊሉ ብኡ ገይሮም ኣንጻሩ ዌፐናይዝ እናገበሩ ክሰርሑሉ ብዙሕ እዮም ፈቲኖም፣ ኣይሰርሓሎም። እንታይ ይብሎም ኣሎ? ኣብዚ ምርጫ እዚ ሓደ ነገር ዝተምሃርናዮ ነገር ኣሎ። ዶናልድ ትራምፕ ንስልጣን ተመለስ ክብልዎ ከለዉ ስለ ዝናፍቕዎ ኣይኮነን። ፖሊሲ ንሱ ዝገበሮ ይሰርሕ ስለ ዝነበረ ኣብ ኣሜሪካ ነቲ ፖሊሲ ስለ ዝደለዩ ኣንጻር ኩሉ ተጻብኦታት ንዓ ተመለሰልና፣ ጸገምና ፍትሓልና፣ ሬጉላር ኣሜሪካውያን ተራ ህዝቢ ኣሜሪካ ከምኡ ኢልዎ ኣሎ። እቲ ብድሕሪ መጋረጃ ተሓቢኡ ዘሎ ወይ እውን ኣብ ቲቪ ወፂኡ ዝዛረብ ዘሎ ኣይኮነን ኣምፂእዎ ዘሎ ይብል ኣሎ። ኩሉ ቲቪ ቻነል፣ እቲ ሜይንስትሪም ሚድያ ኣንጻሩ ከሎ ህዝቢ ኣሜሪካ እዩ ስሒቡ ዘምፅኦ ዘሎ። እዚ ድማ ሳክት ንኦፊስ ዝምለስ ዘሎ ኣይኮነን። እዚ ልዑል ተደላይነት ስለ ዘጥረየ እዩ ዶናልድ ትራምፕ ኣንጻር ኩሉ ተጻብኦታት ነዚ ስልጣን እዚ ክጭብጦ ክኢሉ ይብሎም ኣሎ። ሕጂ ዝብሎም ጽቡቅ ገይሩ ከስምዖም ይስምዕዎ እቲ ዘረባ። Do. Get the economy working again for regular working class Americans, fix immigration, try to get crime under control, try to reduce the chaos in the world. This is a mandate from the American people to do that. I think I'm interpreting the results tonight as the revenge of just the regular old working class American, the anonymous American who has been crushed, insulted, condescended to. They're not garbage. They're not Nazis. They're just regular people who get up and go to work every day and are trying to make a better life for their kids, and they feel like they have been told to just shut up when they have complained about ዋው፣ ናይ ብሓቂ ደስምዖም ዘሎ እንታይ ይብሎም ኣሎ? እዚ ሕነ ምፍዳይ ናይ ተራ ህዝቢ ኣሜሪካ፣ ተራ ሬጉላር ህዝቢ ናይ ኣሜሪካ ሕነ ምፍዳይ ኣብ ልዕሊ መን? ኣብ ልዕሊ ሚድያ፣ ኣብ ልዕሊ እቲ ስታብሊሽመንት ብድሕሪ መጋረጃ ኮይኑ ነቲ ሃገር ዘመሓድር ዘሎ። ንዝኾነ ይኹን ቅሬታ ናቶም ድማ ንስኻትኩም ደናቑር ኢኹም፣ ኣይርድኣኩምን እዩ፣ ዓሌታውያን ኢኹም፣ ፋሽስት ኢኹም እናበለ ነቲ ዘረብኦም ዝዓፁ ዝነበረ ሕኒኦም እዮም ፈድዮምሉ ዘለዉ። እዚ ርኡይ ዝኾነ ኣንጻር እቲ ድሕሪ መጋረጃ ዘሎ ወይ እውን ነቲ ፖለቲካን ሚድያን ተቆፃፂሩ ዘሎ ኣንጻሩ ሓደ ናዕቢ ከም ዝተገበረ ኢና ንሪኦ ዘለና። ብኸምኡ እየ ዘንብብ ኣነ ኢሉ። እዚ ከዓ ኣብ ቁጠቦም ሕማቕ ከለዉ ሕማቕ የለኹምን፣ ዶባት ናቶም ውሕስነት ከም ዘይብሉ እናረኣዩ ኖኖ የብልኩምን፣ ኣብ ፅርግያታት ገበናት በዚሑና እንተበሉ ዝሰምዖም ስኢኖም ብኩሉ ምስማዕ ተሳኢኑ ኣውያቱ ዘይስማዕ ዝነበረ ህዝቢ ብዓውታ ከም ዝስማዕ ብፍንጫ ከም ዝስማዕ ገይሩ ነዚ ኩነታት እዚ ፈጢርዎ ኣሎ። ነቶም ሚድያ ሕጂ ዝዛረቦም ስምዑ። እዚ ዘረባ እዚ ድማ ሎሚ ኣሜሪካ ኣብ ነብሶም ስለ ዝመፀ እዩ እምበር ብዕፅፊ ዕፅፍታት ናቱ ኣብ ልዕሊ ሃገራት ከም በዓል ኤርትራ ዝወርድ ዝነበረ እዩ። ዝወርድ ዘሎ እውን ስቲል እቲ ሚድያ ክሳዕ ክንደይ ኣንጻር ህዝብታት ብምኻድ ነቲ ህዝቢ ክጎድኦ ከም ዝፍትን ኣብ ናቱ ረብሓ ተኣሊኹ ተራ ህዝቢ ረብሓ ናቱ ከም ዘይሕለወሉ ኣብ ነብሶም ስለ ዝበፅሖም ግን ክርድኦም ጀሚርዎም ኣሎ፣ ክርድኦም ጀሚሩ ኣሎ። The things that are hurting them in their own lives. I also feel like this election, as we sit here and pore over this tonight, is something of an indictment of the political information complex. I mean, we've been sitting around here for the last couple of weeks, and the story that was portrayed was not true. I mean, we were told Puerto Rico was going to change the election. Liz Cheney, Nikki Haley voters, women lying to their husbands. Before that, it was Tim Walz and the camo hats. Night after night after night, we were told all these things and gimmicks were going to somehow push Harris over the line, and we were just ignoring the fundamentals. Inflation, people feeling like that they were barely able to tread water at best. That was the fundamentals of the election. And so I think that both parties ናይ መወዳእታ ድማ ኢልዎም፣ እዚ ድማ ሓደ ዓብዪ ግብረ መልሲ ነዞም ኣብ ሚድያ ዘለና ኢና። ኣክንዲ ፖሊሲ ናይ ካማላ ሃሪስ ንዛረብ እንታይ ንብል ኢና ኢሉ። ሓንሳብ ንፖርቶሪኮ ነቶም ላቲኖ ፀሪፍዎም ብምባል ነቲ ፀርፊ ነቲ ዘረባ እናተጠቀምካ፣ ንሱ ዘይበሎ ግን ሓደ ሰብ ኣብቲ ናቱ ራሊ ዝተጠቀመሉ ቃላት፣ ሓንሳብ ንደቂ ኣንስትዮ ኣንፃር ዶናልድ ትራምፕ ስለ ዝኸዳ ዘለዋ እናሰብኡተን እናሓሰዋ ንዶናልድ ትራምፕ ክመርፅ የለን ኣንፃር ሰብኡተን ከይደን ንካማላ ሃሪስ ክመርፃ ምዃና ብዝብል ብዝተፈላለየ ዝተፈብረኸ ዘረባ ነቲ ክውንነት ኣብ ባይታ ህዝቢ በስባይዛን ብመነባብሮን ብገዛ ክራይን ልቡ ጠፊእዎ ዘሎ እሞ ለውጢ ዝደሊ ዘሎ ብተራ ዘረባን ብተረካብ ዘረባን ከነሽክዖ እሞ ኣሽኪዕና ነታ ካማላ ሃሪስ ኣብ ስልጣን ኮፍ ኣቢልና ከምዚ ዘለዎ ንክቕፅል ዝፈተናዮ ኣብ ቅድሜና ከም ዝበርዓነ ኢና ንርኢ ዘለና ይብሎም ኣለዉ። እዚ ንውሽጣዊ ጉዳይ ናይ ኣሜሪካ ዝምልከት እዩ። ናይ ውሽጣዊ ጉዳይ ኣሜሪካ ዝምልከት ፅቡቕ እዩ። እቲ ዝዓበየ ህዝቢ ዓለም ዝጥምቶ ዘሎ ግን ንፎሬን ፖሊሲ ናቶም። ሓንቲ ብዛዕባ ፎሬን ፖሊሲ ወይ ናይ ወፃኢ ፖሊሲ ናይ ኣሜሪካ እንታይ ክኸውን ከም ዝኽእል መጀመርያ ምክትል ፕሬዚደንት ናይ ዶናልድ ትራምፕ፣ ሓደ ካብቶም ንዶናልድ ትራምፕ ዓቢ ፅልዋ ክህልዎ ዝኽእል ዝበሃል ዘሎ፣ ስምዕዎ እንታይ ኢሉ ነይሩ። We have built a foreign policy of hectoring and moralizing and lecturing countries that don't want anything to do with it. The Chinese have a foreign policy of building roads and bridges and feeding poor people, and I think that we should pursue a foreign policy, a diplomacy of respect. ሰምዑ ኣለኹም? እዚ ጄዲ ቫንስ ዝበሃል ምክትል ፕሬዚደንት ወይ ከዓ ቫይስ ፕሬዚደንት ናይ ኣሜሪካ ናይ ዶናልድ ትራምፕ ምክትል እዩ። እንታይ ይብል ኣሎ? ንሕና ንኽተሎ ፎሬን ፖሊሲ፣ እዚኣ ዘረባ እዚኣ ጥራይሲ ፅቡቕ ጌርና ሰጀስት ተበሊዕናያ ኣብ ግብሪ እንተውዒሎማ ንዓለምና ፅቡቕ ነገር እዩ። እዚ ኣሜሪካ ትኽተሎ ዘላ ፎሬን ፖሊሲ፣ ብፍላይ እቲ ናሽናል ሴኩሪቲ ሓላፊ ናቶም ጃክ ሰሊቫን ዝበሃል ዝኽተሎ ዘሎ ኢሉ፣ ቅድሚኡ ዝነበሩ ዝኽተልዎ ናይ ሞራላዊ ስብከት፣ ንሕና ዝበልናኩም ስምዑ፣ ንሕና ዝበልናኩም ግበሩ፣ በፍንጫ ንሰባት ኣንፃር ረብሖም ንክኸዱ ንበዓልና ዘይንገብሮ ግበሩ እናበልና ንሰብ ምግዳድ እዩ። በንፃሩ እታ ፀላኢትና ቻይና፣ ተወዳዳሪትና ቻይና ክንኣልያ ንብል ዘለና ኣይዛረቡን እዮም ኢሉ። እንታይ እዮም ዝገብሩ? ፅርግያን ቢንቶን ከይዶም እዮም ዝሰርሑ። ንመን እዮም ዝሰምዑ ዘለዉ ህዝቢ ዓለም ኢሉ? ነቶም ፅርግያን ቢንቶን ዝሰርሕሎም እምበር ነቶም ናይ ሞራል ሰበኽቲ ንባዕሎም ሕማቕ እናፈፀሙ ንባዕሎም ህልቂት እናፈፀሙ ብኣፎም ካልእ ዝዛረቡ ዘይኮነ ነቶም ብተግባር ዝሰርሑ እዮም። ስለዚ ኣብ ዓለምና ኣቃውማና ክንዕሪ እንተኮይና ናይ ዘረባ ጠራዕራዕን ታህዲድን ገዲፍና ኣብ ግብሪ ዝተመርኮሰ ስራሕ ክንጅምር ክንክእል ኣለና እዩ ዝብል ዘሎ። ኣሚን እዛ ዘረባ እዚኣ ጥራይ እንድሕር ኢንተርፕሬት ክገብርዋ ክኢሎም ኣብቲ ግብሪ ከውዕልዋ ተኽኢሎም ናይ ብሓቂ ተስፋ ዘለዎ ዓለም ክንርኢ ንኽእል ኢና። ኣሜሪካ ፈርስት ክብል ከሎ ዶናልድ ትራምፕ ከም በዓል ከም ኤርትራዊ እንድሕር ኮይንካ ንስኻ ፅቡቕ እዩ ክስምዓካ ዘሎ። ምኽንያቱ ኣሜሪካ መራሒ ናይ ኣሜሪካ ብዛዕባ ኣሜሪካ ክሓስብ ዘለዎ ዘጠራጥር ነገር የብሉን። ኤሮፓ ግን እንታይ ይደልይዎ ኣለዉ? መራሒ ናይ ኣሜሪካ ብዛዕባ ኤሮፓ ቀድም ክሓስብ እዮም ዝደልይዎ፣ ብዛዕባ ኣሜሪካ ክሓስብ ኣይደልዮን እዮም። ፅንሕ ኢለ ከርእየኩም እየ። ዶናልድ ትራምፕ እቲ ዝዓበየ ስግኣት ናትና እዮም ዝብሉ ዘለዉ። ስለምንታይ እዩ ስኸ? ንሳቶም ዝደልይዎ ጥራይ ዝገብር ኣሜሪካ ስለ ዝነበረ፣ ሰራዊት ዘይብለን፣ ኣፅዋር ዘይብለን፣ ኣብ ምክልኻል ገንዘብ ኢንቨስት ዘይገብራ ሃገራት እየን ዘለዋ ኣብ ኤሮፓ ነይረን። ሕጂ እኳ ክቕየር እዩ፣ እዚ ብቕፅበት ክቕየር እዩ፣ ክንሪኦ ኢና ከመይ ኢሎም ግብረ መልሲ ይብሎ፣ ክሳብ ክንደይ ልቦም ጠፊእዎም ኣሎ። በንፃሩ እተን ሃገራት ኣብ ነፍሰን ኣሚነን ንኣሜሪካ ኣብ ዘይጉዳይ ክናኣተኻ ኣይትረብሽና ዝብላ ዝነበረ ሃገራት ብትኽክል ድማ ከም ኤርትራ ዝኣመሰለ ሃገር ፅቡቕ ከጋጥመን ከም ዝኽእል። እዚ ግን ዘረባ እዩ፣ ጥዑም ዘረባ እዩ። ኣብ ተግባር ክሳዕ ክንደይ ክትግበር ይኽእል ይኸውን? ንእሽተይ ክፋል ናይ ዶናልድ ትራምፕ ርኢናዮ ኢና። ኣብ ዝሓለፈ ፕሬዚደንት ናቱ ቀርኒ ኣፍሪካ ንመጀመርያ ተስፋ ኤርትራን ኢትዮጵያን ሶማልያን ብሓደ ኮይነን ናብ ፅቡቕ ዝተበገሳሉ ግዜ እየን ነይረን። ጆ ባይደን ኣብ 2020 ተመሪፁ ኣይ ሰሙን ሳልስቲ እዩ ፖሊሲ ኣብ ቀርኒ ኣፍሪካ ቀይሩ። ኣብ ውሽጢ ሒደት ኣዋርሕ ድማ ኩናት ናይ ትግራይ ጀሚሩ። ተረዲኹም ኣለኹም? ኢሚድየትሊ ነቲ ኩነታት ዘነሃሃሮ ናይ ጆ ባይደን ፖሊሲ ነይሩ። እምበር ቅድሚኡ ዶናልድ ትራምፕ ከሎ ፅቡቕ ዝኾነ ኣካይዳ እዩ ነይሩ። ስለዚ ኩሉ እዚ ንሪኦ ዘለና ኣካይዳ ሓደጋ ዘለዎ፣ ኩሉ እቲ ሓደጋ ዝመፅእ ዘሎ ድማ መን የበግሶ ከም ዘሎ ምግንዛብ የድሊ። And a foreign policy that is not rooted in moralizing, it's rooted in the national interest of this country. Because Ambassador Sullivan is at the lead of moralizing instead of pursuing America's national interest, I object. We have built a So እዚኣ ዘረባ እዚኣ ብዙሕ ግዜ ክንደግማ ኢና። ናይ ሞራላዊ ስብከት ገዲፍና ረብሓ ናትና ዝሕሉ፣ ናይ ካልኦት ሃገራት ረብሓ ዝሕሉ፣ ኣብኡ ኣብ ፕራክቲካል ዝኾነ መንገዲ ክንከይድ ክንክእል ኣለና። ንሕና ናይ ካልኦት ሃገራት ብሞራል፣ ብስብከት፣ ብኣይዲዮሎጂ ክንቅይሮም ረብሓ የብልናን። ንዓና ዘዋፃና፣ ንሃገርና ዝጠቅም፣ ንህዝብና ዝጠቅም እንተኮይኑ ምስኦም ክንሰርሕ ኢና፣ እንተዘየለ ግን ዘየዋፃና እንተኮይኑ ኢድና ክንስሕብ ኣለና እዩ ዝብል ዘሎ። እዛ ዘረባ እዚኣ ብዙሓት መራሕቲ ኤውሮጳ ሪኣክት ክገብሩላ ክንርኢ ኢና። ቅድሚ ኩሉ ግን ኤርትራ ነዚኣ ብኸመይ ሪኦሞ ነይሮም? ፕሬዚደንት ኤርትራ ብዛዕባ ጉዳይ ናይ ኣሜሪካ እንታይ ትፅቢት ክንገብር ንኽእል? ንፁር ዝኾነ ዘረባ ተዛሪቡ ነይሩ። ንስማዓዮ እስከ። ፋክቹዋል እዩ። ካብ 1941 ክሳብ እዚ ሕጂ ዘለናዮ ግዜ ቀጻሊ፣ ቀጻሊ፣ ቀጻሊ ግጉይ ፖሊሲታት፣ ግጉይ ፖሊሲታት እሞ ኩሉ እቲ ግጉይ ፖሊሲታት ከኣ እናተበርዓነ፣ እናበርዓነ፣ እናበርዓነ ዝኸይድ ስለምንታይ ክመሃሩ ኣይክእሉን? መዘኻኸሪ ዝኾነ የድልዮም ክኸውን ተባሂሉ ተቢሉ ኣሎ። ኣነ ተዝክሮ፣ ምስ ኩሉ ዝበልካዮ ከይሰማምዓሉ ክእል፣ ግን ንመጻኢ ብሓባር ክንሰርሕ ንኽእል ኢና ኢሉ ፕረዚደንት ትራምፕ መሊሱ። ማለት፣ ክእርሙ ክእሉ እዮም፣ ክቕይሩ ክእሉ እዮም ኢልካ ትገብሮ እንተይኮነስ፣ ቧእ፣ ኣታ ኣይፍለጥን እዩ፣ ትጋገዩ ኣለኹም ምባል ከ እንታይ ነውሪ ኣለዎ? ምእንቲ ከተመዝግብ ኣብ ተዋትሎ እንተይኮነስ፣ ኣይፍለጥን እዩ። ምኽንያቱ፣ ኣይቅየርን ኢልካ ንዝረኣኻዮ ኣከያይዳ እውን ኣይፋልካን ምባልስ እንታይ ነውሪ ኣለዎ? ሕጊ ዝኸውን መን ይፈልጥ ኢልካ ትገብሮ ነገር እዩ። ድሕሪኡ ቀጺሉ ኣይቀጸለን። ሓደ ሓደ ምልክት ክምለሳ ኢና እዚኣ። ኤርትራ ናይ ብሓቂ፣ ናይ ብሓቂ ነዚ ጉዳይ እዚ ብቐረባን ብኣንክሮን ትዕዘቦ ከም ዘላ ዘርኢ ምልክት ንርኢ ኣለና። ኤርትራ ቅድሚ ሕጂ ንነዊሕ እዋን ብሓለንጊ ናይ ሕማቕ ፖሊሲ ናይ ኣሜሪካ ዝተገርፈትን ትቕጽል ዘላን ሃገር ክነሳ፣ ኤግዛክትሊ ነቲ ኩነታት፣ እናኣንበበት ብትኽክል ኣብዚ እዋን እዚ እውን ዶናልድ ትራምፕ ዝተመረጸ ብመንገዲ ኣፈኛ ወይ እውን ኣፈኛ ናይ ሚኒስትሪ ሓበሬታ ናይ ኤርትራ ኣቶ የማነ ገብረመስቀል ኤርትራ ንምምራጽ ናይ ዶናልድ ትራምፕ፣ እንቋዕ ሓጎሰካ ብሽም ህዝብን መንግስትን ኤርትራ ከምኡ ድማ ብሽም ፕሬዚደንት ሃገር ኤርትራ ናይ ፕሬዚደንት ሃገር ኤርትራ፣ ቃል ናብ ዶናልድ ትራምፕ ወይ እውን ናብ ኣሜሪካ ሰዲዳ ኣላ። እዚ ልዑል ኣገዳስነት ዘለዎ እዩ። ንኣብነት እንታይ ይብላ ኣሎ? ሂስቶሪክ ኢሎም ኣለዉ። ቀዳማይ ናይ ዶናልድ ትራምፕ ናብ ስልጣን ምምፃእ ሂስቶሪክ፣ ናይ ብሓቂ፣ ናይ ብሓቂ ታሪኻዊ ከም ዝኾነ መበል 47 ፕሬዚደንት ናይ ኣሜሪካ ድማ ኮይኑ ኣሎ። In his message, President Isaias underlined that President Trump's election has occurred at a very crucial time when global peace is of paramount importance more than ever before. ስለዚ ኣብታ መልእኽቲ ናቱ ፕሬዚደንት ኢሳያስ እንታይ ዝብል ዘሎ? ናይ ዶናልድ ትራምፕ ምርጫ ኣብ ኣዝዩ ኣገዳሲ፣ ኣብ ፍሉይ መድረኽ ናይ ታሪኽ ናይ ዓለምና እዩ ዘጋጥም ዘሎ። እዚ ኸኣ ዓለምና ናብ ሳልሳይ ኲናት ዓለም ትኸደሉ ዘላ፣ ሰላምን ርግኣትን ናይ ዓለምና ኣብ ናይ ኒውክለራዊ ኲናት ጽልዋ ዘጋጥመሉ ዘሎ፣ ዕግርግር ሽግር ናይ ዓለምና ድማ ኣብ ጫፍ በጺሑሉ ኣብ ዘሎ ግዜ እዩ ዝምረጽ ዘሎ። ስለዚ እዚ ልዑል ትርጉም ዘለዎ እዩ። In this respect, we extend to you our best wishes for success in your pronounced position on this critical objective. ስለዚ በዚ መቓን ክንሪኦ ከለና ኣብዚ ሓድሽ ስልጣንካ ትመጾ ዘለኻ ኣምላኽ ይሓግዝካ፣ ኩሉ ጽቡቕ ነገር ድማ ንምነየልካ እዮም ዝብልዎ ዘለዉ። ብምቕጻል ፕሬዚደንት ኢሳያስ concluded his message and congratulating by expressing his hopes that President Trump's election will open a new chapter of fruitful and constructive ties of cooperation between Eritrea and America. This is beautiful. እዚ ናይ ብሓቂ ጽቡቕ፣ ብጣዕሚ ደስ ዘብል መልእኽቲ ካብ ኤርትራ ኢና ንርኢ ዘለና። እዚ ኸኣ ኤርትራ ምስ ኣሜሪካ ጽቡቕ ዲፕሎማሲ ንክትገብር ኣፍ ደጊኣ ክፉት ምዃኑን ኣብ ትሕቲ መርሕነት ዶናልድ ትራምፕ ድማ ኤርትራ ኢንጌጅ ክትገብር ምስ ኣሜሪካ እንካን ሃባን ክትበሃል ክትመያየጥ ድሌትን ባህግን ከም ዘለዋ ብንጹር መልእኽቲ ኣቐሚጣ ኣላ። ስለዚ እቲ ፎሬን ፖሊሲ፣ ፎሬን ሰክረተሪ ናይቲ ክኸውን ዝኽእል ወይ እቲ ናይ ፎሬን ቲም ናቱ ነዚ ኩሉ ሓበሬታታት ክርእይዎ እዮም። ኤርትራ ድማ ንጹር ዝኾነ ላይን ኦፍ ኮሚኒኬሽን ዘለዋ እያ። እዚኣ ኩሉ ግዜ ከተስተውዕሉላ ኣለኩም። ንኣብነት ኢትዮጵያ ውሰዱ። ኣፈኛ ናይ ሚኒስትሪ ጉዳያት ወጻኢ ኣሎ። ኣብይ ኣሕመድ ባዕሉ ናይ ባዕሉ ኩነታት ኣለዎ። ነፍሲ ወከፍ በብወገኑ ይጽሕፍ እዩ። ኦፍ ኮርስ ኮሄረንስ ስምምዕ ኣለዎም። ኤርትራ ግን ካብ ኤርትራ ዘበለ ዝወጽእ ሓበሬታ ብሓደ መንገዲ እዩ ዝወጽእ። እዚ ሕጂ እቲ ዝቐለለ እዩ ንዓለም ፈለው ክገብርዎ። ኤርትራ ሓደ ድምጺ እዩ ዘለዋ ንኢንተርናሽናል ወርልድ። ንሳ ድማ ብመንገዲ ሚኒስትር ሓበሬታ ሃገረ ኤርትራ ኣቶ የማነ ገብረመስቀል እዩ። ስለዚ ኣፈኛ ናይ ኤርትራ ሓበሬታ ኦፊሻል ሕጋዊ ወይ እውን ትኽክለኛ መርገጽን መግለጽን ናይ ኤርትራ ብሓደ መንገዲ እዩ ዝወጽእ። ኣብ ብዙሕ ኮለል ክትብል ግዜ ኣይተጥፍን ኢኻ። There's only one source of truth ወይ እውን ዲፕሎማሲ ናይ ኤርትራ ካብቲ ሓደ መንገዲ ዝወጽእ፣ ካብኡ ድማ ንጹር ዝኾነ መልእኽቲ ኤርትራ ምስ ኣሜሪካ ንክትሰርሕ ክፉት ኣፍ ደገ ከም ዘለዋን ንኹሉ ሕኒን ምኒን ከይበለት ከም ብሓድሽ ካብ ዜሮ ክትጅምር ወይ እውን ነቲ ቅድሚ ሕጂ ዝተበሃሃልዎ፣ ኦፍ ኮርስ ኣብቲ ግዜ እቲ ናሽናል ሰኪሪቲ ሓላፊ ናቱ እቲ ጆን ቦልተን ዝበሃል ብጀካ ኲናትን ዕግርግርን ኤግዛክትሊ ነቲ ናይ ውግእ ረብሓ ዘለዎ ሰብ እዩ ነይሩ። ኣብዚ እዋን እዚ ግን ዶናልድ ትራምፕ ነቶም ኩሎም ሕማቕ ዝገብርዎ ዝነበሩ ርእዩ ንዖም ጉሒፉ ከዋጽእዎ ዝኽእሉ ሰባት ከምጽእ ስለ ዝኽእል እቲ ናይ ዓለምና ኩነታት ናብ ዝበለጸ ንክኸይድ ዝበለጸ ዕድል ኣለና። ፕረዚደንት ኢሳያስ ንእሽተይ ንስምዓዮ። ዝገብርዎ ዘለዉ ጌጋታት ብፍላይ ኣብ ኣፍሪቃ ብፍላይ ኣብ ከባቢና ዝዕዘቡ ዝተፈላለዩ ወገናት እውን ኣለዉ። ኣብ ምውሳን ደረጃ ግን እቶም ዝውስኑ ናታቶም ሕልሚ ናታቶም ፋንታዝያ ዘለዎም ስለ ዝኾነ ካብኣቶም ክትጽበዮ ትኽእል ነገር የለን። ንዓና ብቐጥታ ስለ ጥምተና ወይ ስለ ዝምልከተና፣ ንዓና ጉዳይ ጥራይ ዝምልከተና እሞ ኣይግድሸናን፣ ኣንጻርና ጥራይ ስለ ዝጻብኡ ዘለዉ ኢልና ክንዘንዓና፣ ምናልባት ናይ መወዳእታ መስርዕ ኢና ንሕና ንመጽእ። እቶም ቅድም ተጻባእትና ኢሎም ክቕይድዎም ወይ ክድርትዎም ደልዩ ዓበይቲ እዮም። ንሕና ኣብቲ ሊስታ ምናልባት ኣብ መወዳእታ ኢና ንመጽእ። ሕጂ ሓፈሻዊ ናይ መኣዝኖም ለውጢ ክመጽእ ክእል እዩ እንድሕር ኢልካ ዘይሕሰብ ነገር እዩ። በየናይ መንገዲ ከምኡ ኢሎም ክሓስቡ ይኽእሉ ኣይረኣየካን እዩ። እዚ ማለት ግን ነቲ ጉዳይ ሰላም፣ ርግኣት ክመጽእ፣ ራህዋ እውን ክመጽእ ምእንቲ፣ in spite of፣ በንጻር ናታቶም ተቓሊስካ ኢኻ ክትረኽቦ ትኽእል። ከምዛ ንሪኦ ዘለና ቃልሲ ምዃና ኩላ ኢና ንርኢ ዘለና። ሕጂ ናይ ኣሜሪካ ውሽጣዊ ኩነታትን ኣብ ፖሊስን ብምርኣይ ሃገራት ዓለም ከ ብኸመይ ግብረ መልሲ ይህባ ኣለዋ? ዝተፈላለየ ግብረ መልሲ ክንርኢ ክንፍትን ኢና። መጀመርያ መራሕቲ ናይ ዓለም እንታይ ዓይነት ግብረ መልሲ ሂቦም? Reaction in London and in Europe. Okay. Well, Charles, you're right. Yeah, large parts of the world are waking up, and world leaders all over are reacting to another Trump presidency. Some, no doubt, enthused about that. Others, perhaps, a little more anxious. Starting here in the UK with Prime Minister Sir Keir Starmer. He's saying he's congratulated Donald Trump, saying he looks So, ብናይ ፕራይም ሚኒስተር ናይ ዓዲ እንግሊዝ ክንጅምር። ሓደ ካብቶም ምስ ዶናልድ ትራምፕ ጽቡቕ ዝምድና፣ ብፍላይ ኣብዚ ለንቀነ ኣብ እዋን ምርጫ ንዶናልድ ትራምፕ ገለ ዝኾነ ይኹን ንደገፍቲ ናቱ ንኢለን ማስክ ከፈራርህ ዝፍትን ዝቐነየ፣ ስለዚ ቀሊል ዝኾነ ዝምድና ክህልዎ ከም ዘይብሉ ግን ተቐላጢፉ ከም ኣዚና ቅሩባት መዛምትኹምን መሓዙትን ሾልደር ንሾልደር ተተሓሒዝና ብሓደ ክንከይድ ኢና ብምባል ጥዑም ቃላት ምጥቃም እዩ። ምክንያቱ ምስ ዶናልድ ትራምፕ ጥዑም ቃላት ተዘይተጠቂምካ ሰርቫይቭ ክትገብር ኣይትኽእልን ኢኻ። ኤውሮጳ ድማ ተረዲእዎም ኣሎ እንታይ ዓይነት ጸገም ከጋጥሞም ከም ዝኽእል። Years ahead, saying, "As the closest of allies, we stand shoulder to shoulder in defence of our shared values of freedom, democracy and enterprise." Israel's Prime Minister Benjamin Netanyahu was among the first to make a statement, saying, "Congratulations on history's greatest comeback. Your historic" እስራኤል እንተሪና ድማ ልክዕ ከምቲ ካልኦት ሃገራት፣ ብፍላይ ቤንያሚን ነተንያሁ ሓደ ካብቲ ዝደልዮ ዝነበረ ዶናልድ ትራምፕ ናብ ስልጣን ክመፀሉ እዩ። ኦፍኮርስ ዶናልድ ትራምፕ ንእስራኤል ኣንፃራ ዝኸይድ መርገፂ ክህልዎ እዩ ኣይብልን እየ፣ ግን ብዙሓት ናይ ዓረብ መበቆል ዘለዎም ንዶናልድ ትራምፕ እዮም መሪፆም፣ ንካማላ ሃሪስ ጠሊሞማ እዮም። ምክንያቱ ካማላ ሃሪስን ጆ ባይደንን እንታይ ክገብሩ ከም ዝኽእሉ ኣርእዮሞም እዮም። እንታይ ዓይነት ግፍዒ ኣብ ልዕሊ ፈለስጢማውያን ክገብሩ ከም ዝኽእሉ ግምት የብልካን፣ ብኣካል ርኢኻ ኢኻ። ዶናልድ ትራምፕ ግን ግፍዒ ወይ ክንድኡ ሞት ኣይፈፀመን። ስለዚ ክፍፅም ይኽእል እዩ ኢልካ ንዝፈፀመ ንማዕረ ክትሪኦም ኣይትኽእልን ኢኻ። እታ ገምጋም ድማ እዚኣ እያ ነይራ። ስለዚ ቤንያሚን ነተንያሁ ተሓጒሱ ኣሎ፣ እንኳዕ ሓጎሰና። ሂስቶሪክ፣ ታሪኻዊ ዝኾነ ዓወት፣ ናይ ብሓቂ ኣብ ታሪክ ተራእዩ ዘይፍለጥ ካምባክ ወይ እውን ናብ ስልጣን ምምላስ እዩ ዝብሎ ዘሎ። እዚ ከዓ ነዚ ነገር እዚ ይፅበዮ ከም ዝነበረ ንሱ፣ እዚ ናይ እስራኤል ፕራይም ሚኒስተር፣ ብዙሓት ክኢላታት እዮም ዝዛረቡ። ነቲ ዞባዊ ኩነታት ብኸመይ ክፀልዎ እዩ? We don't know። ምክንያቱ ልዑል ኣገዳስነት ዘለዎ ስለ ዝኾነ። ናብ ዩክሬን ንሕለፍ። ዩክሬን ከ? As one of Europe's strongest military powers is committed to ensuring, okay, one of Europe's strongest military powers is committed to ensuring long-term peace and security in Europe and the transatlantic community. እዚ ከዓ ዘለንስኪ እዩ። ሓደ ካብቲ መርድእ ኮይንዎ ዘሎ ንዘለንስኪ ዶናልድ ትራምፕ መምፅኡ እዩ። ዶናልድ ትራምፕ ክመፅእ ከም ዘይደሊ ይፈልጥ እዩ። ኩሉ ሰብ ይፈልጥ እዩ። ምክንያቱ ዶናልድ ትራምፕ እንታይ ዝብሎ? ኣብ world's greatest salesman እዩ ዝብሎ። ናብ ኣሜሪካ ምስ መፀ ቢልዮናት ግሒጡ ዝኸይድ። ትማል ትማል ቅድሚ እዚ ምርጫ ሓደ ሰሙን ክተርፎ ከለኹም ኢልዎ ነይሩ። ከምዚ ዓይነት ሰብ ገንዘብ ናይ ኣሜሪካውያን ግሒጡ ብዘይ ትርጉም ገንዘብና ዘባኽን ሰብ ርእየ ይፈልጥን እየ፣ መራሒ ርእየ ይፈልጥን እየ ብምባል እዚ ኩነታት እዚ ጠጠው ክብል ከም ዘለዎ ይዛረብ ነይሩ። ካልእ ኣዘራርባ፣ እዚ ኩነታት እዚ ንዘለንስኪ ንዩክሬን ዝለዓለ ሓደጋ ክኸውን ከም ዝኽእልን ብኡ መንፅር ድማ ኤውሮጳ እውን ናብ ከምኡ Transatlantic community with the support of our allies. Now, the war with Russia has been going on for more than 2.5 years. Trump has previously said he would end the war should he return to the White House. The big question will be exactly how he would do that and what shape. ስለዚኦም ንሪኦም ዘለና ዩኬ ማለት እቲ ኩናት ናይ ዩክሬን ንክናዋሕ ኩሉ ዝከኣላ ቁጠባ እናበላሸወት ንዩክሬን ኩናት ክትሕግዝ ትጓየ ዘላ ሃገር እያ። በንጻሩ ዶናልድ ትራምፕ ኣብዚ ናይ እዚኣቶም ሰርከስ ወይ እውን ሓሸውየ ክሳተፍ ይኽእል እዩ ዝብል እምነት የብለይን። ስለዚ ናበይ ገጹ ክኸይድ እዩ? ኩሎም ተመራሕቲ ፍራንስ ከ? ማክሮን ድማ እንታይ ይብል ኣሎ? Congratulations, President Real Donald Trump. So ready to work together. Of course, ኩላቶም ከምኡ እዮም ዝብሉ፣ with respect and ambition. So ብምሉእ ልብና ምሳኻ ክንሰርሕ ከም ንደሊ ዘለና፣ ንሰላምን ርግኣትን ናይ ኤውሮጳን ናይ ዓለምን ድማ ክንሰርሕ ኢና። ኩላቶም እዮም ከምኡ ዝብሉ ዘለዉ። ምክንያቱ ዶናልድ ትራምፕ ቅድሚ ሕጂ ኣሽካዕላል ተፃዊቶምሉ እንታይ ክገብሮም ከም ዝኽእል ስለ ዝፈልጥዎ፣ ብከምዚ ከስድዕዎ ይኽእሉ ዶ? ብከምዚ መንፈስ ናብኡ ከምፅዎ ይኽእሉ ዶ? We don't know። ናይ ኔቶ ድማ ሓድሽ መራሒ ማርክ ሩቶ ዝበሃል ናይ ኔዘርላንድ ፕራይም ሚኒስተር ዝነበረ ድማ እንኳዕ ሓጎሰካ ይብሎ ኣሎ። His leadership will again be key to keeping our alliance strong. I look forward to working. ስለዚ ኩላቶም ንዶናልድ ትራምፕ ኣብ ጎኖም ንምግባር ብዙሕ ፈተነ እዮም ዝገብሩ ዘለዉ። ቀሊል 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 ክኸውን ከም ዘይኮነ ግን ርዱእ ኮይንና ክንወስዶ ንኽእል ኢና። ምክንያቱ ንኩላቶም ይፈልጦም እዩ። ዶናልድ ትራምፕ ድማ ቅድሚ ሕጂ ምናልባት ዘየዕገብዎ እንተነይሮም ሕጂ ትኽክለኛ ዝኾነ መብርሂ ክቦም ይኽእል እዩ። እስከ ገለገለ ክኢላታት እውን ብዛዕባ እቲ ጉዳይ እቲ ብሰፊሑ ክዛረብሉ ከለዉ ንስማዕ። Guys, what do you think a Trump presidency 2.0 will mean for the rest of the world? We just heard a very dire forecast from Hugh Riminton. But how do you think it will look for the rest of the world and Australia? Well, I think that, you know, for countries like Russia, it's going to be great. I think that, you know, they're going to find a friend in the White House, Viktor Orban in Hungary. I mean, we know that Donald Trump sees the world differently. He's got a different North Star than a lot of the conventional national security and foreign policy people out there. I think a lot of folks in the transatlantic relationship, and I'd even say Australia and Japan. So እንታይ እዮም ዝብሉ ዘለዉ? ቭላድሚር ፑቲን ወይ እውን ናይ ቻይና ፕሬዚደንት ፅቡቅ ግዜ ክህልዎም እዩ። ምክንያቱ ንዓለምና ብፍሉይ ዓይኒ ስለ ዝጥምታ ንሱ ከምቲ ናታቶም ዓይነት ቅርሕንትን ፅልእን ስለ ዘይብሉ እዚ ኩነታት እዚ ንካልኦት ፅቡቅ ክኸውን ከም ዝኽእል እዚ ጉዳይ ናይ ራሽያ ቭላድሚር ፑቲን ምናልባት ፅቡቅ ከጋጥሞ እዩ እናበሉ እዮም ዝዛረቡ ዘለዉ። ከምኡ እውን ንቻይና ፅቡቅ። ዶናልድ ትራምፕ ግን ከምኡ ኣይኮነን። ነዚ ንዑ ንምብልሻው ዝተጠቀምሉ ታክቲክ ስቲል ይቕፅልዎ ኣለዉ። ናይ ኤውሮፓ ፅንሕ ኢለ ከስማዓኩም እየ። ኤውሮፓ ብጣዕሚ እዩ ተረቢሾም ዘለዉ በዚ ጉዳይ እዚ። እንታይ ክኸውን ይመፃዮም ድማ we will see. Transatlantic relationship, and I'd even say Australia and Japan and New Zealand, our friends and allies, are going to realize that the cost of being an ally with Donald Trump is going to go up because we're going to offer protection for our allies, but they're going to have to pay more for it, and that's going to be a bit of a shock. But the biggest thing I think is Donald Trump is about America. It's about shoring up America, focusing on America, and he has a lot of followers who don't think being involved in the world pays off for them, that somehow they fought the Cold War and China won. And I think in that circumstance, you're going to see America with So ብሓፈሻ ዶናልድ ትራምፕ ኣብ መወዳእታ ንቻይና ይፈቱ፣ ንራሽያ ይፈቱ፣ ንኣሜሪካ እዩ ዝፈቱ። ንኣሜሪካ ዘርብሕ ጥራይ ኢኻ ክገብር ዝደሊ። ንኤውሮጳ ዘርብሕ ወይ እውን ንካልእ ዓለም ዘርብሕ ክገብር ኣይደልን እዩ። I think ነፍሲ ወከፍ መራሒ ናይ ሃገር ንሃገሩ እዩ ከርብሕ ዘለዎ። እዚ ኮመን ሰንስ ስለ ዝጠፍአ እዩ እቲ ሕንፍሽፍሽ ንሪኦ ዘለና። ኤውሮጳ፣ ናብ ኤውሮጳ ንመለስ። ኤውሮጳ ብራስልስ ብኸመይ የንብቦ ኣሎ እዚ ኩነታት እዚ? ጀርመን ድማ ነዚ ኩነታት ብኸመይ የንብብዎ ኣለዉ? እስከ ንርአ፣ ሽዑ ናብ ቻይና ክሰግር እየ። Since all the major networks haven't yet called the election for Donald Trump, and we've seen reaction mainly from far-right figures. Both Italy and the Netherlands have majority far-right coalition governments at the moment, so no surprise that those came in early. We've also seen a lot of far-right opposition figures congratulating Trump. We did have a statement from French President Emmanuel Macron just a little while ago saying that he's just had a will work for a more united, stronger, and more sovereign response to this Ukraine by speaking with President Zelensky and Putin. The assumption has been that he would force Ukraine to surrender and give up territory to Russia by withdrawing all US support. So Europeans are going to እንታይ እዮም ዝብሉ ዘለዉ? ኤውሮጳ ሕብረት ከቢድ ከቢድ ብድሆ ከጋጥሞ ከም ዝኽእል፣ ምክንያቱ ዶናልድ ትራምፕ ልክዕ ከምቲ ጆ ባይደን ወይ ካማላ ሃሪስ ወይ እውን በዓል ኦባማ ዝገብርዎ ዝነበሩ ኣጆኹም ዝደለኹሞ ክንገብረልኩም ኢና ምሳኹም ኣለና ዝብል ኣዘራርባ ዘይብሉ፣ በንጻሩ ኣይኮነን ኣብቲ ወታደራዊ ምስ ኔቶ ዘለዎም ጥራይ ዘይኮነስ ኣብ ንግዲ እውን ብዙሕ ታሪፍ ከውርደሎም ምዃኑ ብጣዕሚ ኣብዚ ደሓን ጀርመናውያን ባዕሎም ክዛረቡ ከሎ ስምዑ። A stunning comeback of sorts from Donald Trump there. What can we expect from a new Trump administration? This speech he just delivered was quite remarkable, Barish, when we remember the speech he delivered 4 years ago when he kind of claimed victory when he didn't win the White House. He didn't do that tonight, of course. The way he approached his family and his audience, he's sure and certain that he will win the election, but he didn't go that far. And everything he basically said about the election is true. He said that he won the young, the old voters, women and male, Latinos, African Americans, Asians, whites. So that was, in my understanding, because I followed many of his rallies. ኣንጻሩ ብዙሕ ኣሉታውን ኣሽሙርን ኣቋናጻብን ቋንቋ ትጥቀም ዝነበረት ጋዜጠኛ እያ እዚኣ። ሎሚ ግን መልሓሳ ዓጺፋ ኩሉ ዝዘረቦ ሓቂ ምዃኑ ብናይዚኣ ቪድዮ ብዙሕ ግዜ ሪኣክት ገይረ ኣለኹ፣ ኣምፂኦ ኣለኹ። ኣብዚ ናይ ዶቸ ቬለ ኮረስፖንደንት ካብ ዋይት ሃውስ እያ። ብዙሕ ግዜ ነቲ ናይ ዶናልድ ትራምፕ ኣቋናፂባ ርድኢት ናቱ ብዛዕባ ኤውሮጳን ብዛዕባ ዓለምን ብዛዕባ ሽርክነታትን ፀቢብ ምዃኑን ገለገለ እያ ትዛረብ ነይራ። But in reality ህዝቢ ኣሜሪካ ንዑ እዩ መሪፁ ዘሎ። And I think ንሳቶም ዶቸ ቬለ ሓደ ካብቲ ዋርሞንገር፣ ውግእ ዝጉስጉስ ኣብ ኤውሮጳ ኮይኑ ኩናት ከስፋሕፍሕ ምስ ዩክሬን ኣፅዋር ክወሃቦም ጥራይ ዝጉስጉስ ቻነል ምዃኑ ምግንዛብ የድሊ። ስለዚ ብደረጃ ኤውሮጳ እንታይ ክኸውን እዩ ዝብል ሕቶ ክትምልስ ከላ ንስማዕ። When it comes to regulation of big tech firms, so this is something which will definitely change. And then, of course, he talked a little bit about migration, but also for him, in a humble way, he said, "We let people come back in, but on a legal way." I think what stood out for me here is that he kind of painted a picture of someone who wants to heal America, who wants to make America, of course, great again, but also bring it together. That's classic, typical for someone who won a presidential election to also reach out to the other side, and he also did that at the very end of the speech. He seems to have won the popular vote as well. I mean, are we looking at I mean, and people definitely protested that in this vote, but of mass Donald Trump, definitely. People being hired, fired, helter-skelter. Do you think it's going to be different this time? ሕጂ እቲ ዶናልድ ትራምፕ ዝገበሮ ኣገባብ ኣብቲ ስፒች ናቱ ንዑ እያ ኣናላይዝ ትገብር ጸኒሓ። ናብ ፖሊሲ ገጽና ክንርኢ ከለና ኸ ከመይ ኣብዚ እዋን እዚ ኣብ ቀዳማይ ገጽ ናቱ ከመይ ከም ዝነበረ ርኢናዮ፣ ኣብዚ ካልኣይ ገጽ ናቱ ከመይ ክኸውን ይኽእል ዝብል ክትምልስ ከላ ክንሪኣ ኢና። ድሕሪኡ ናብ ቻይና፣ ብዛዕባ ቻይና እውን ቻይናውያን እውን ሪኣክት ገይሮም ኣለዉ። ምክንያቱ እቶም ሱፐር ፓወርስ ናይ ዓለምና እንታይ ዓይነት ግብረ መልሲ ክህልዎም እዩ። ድሕሪኡ ናብ ዞባና ክመጽእ ኢና፣ ናብ ኣፍሪቃ። Yes, he's more experienced and he has other people also surrounding him. I mean, he has no transition team in place yet, but this will change right tonight. I think we will see really what he kind of also promised, that he will take over governing from day one on, especially when he also has the majority in the Senate and maybe even in the House. We will see major policies within the first couple of weeks when it comes to climate politics, when it, of course, comes to migration politics, when it comes to LGBTQ+ rights. We will see a tremendous shift to the more conservative side. And we in Europe, Germany, will definitely also see a very, very different approach to the support of Ukraine. And then it shall be interesting to see how Donald Trump ዶናልድ ትራምፕ ብሕፅር ዝበለ ንክንርድኦ ኢለ እምበር፣ ዶናልድ ትራምፕ ሕፅር ብዝበለ ንኤውሮጳ ንኔቶን ዳግመ ብኸመይ ከም ዝርእዮ ጌና ጌና ዘይተመለሰ እዩ። ኖርማል መራሒ ናይ ኣሜሪካ ክመፅእ ከሎ እዞም ነገራት እዚኣቶም ዝኾነ ክትንክፎም ኣይክእልን እዩ። ከም ቅቡል ጌርካ ኢኻ ትወስዶም፣ ምስኡ እዮም ዝኸዱ፣ ንዕኦም ሕራይ ኢልካ ኢኻ ትቕበሎም። ኣብ ዶናልድ ትራምፕ ዓለም ግን ከምኡ ዝበሃል የለን። ስለዚ ነፍሲ ወከፍ ነገር ኣብ ናይ ዶናልድ ትራምፕ ዓለም ዳብል ቼክ ክኸውን ዘለዎ እዩ። ስለዚ ብኸመይ እያ ክትቅፅል ኤውሮጳ፣ ብፍላይ ድማ ንናይ ኔቶ ዝምልከት፣ ንጉዳይ ናይ ዩክሬን ዝምልከት፣ ንሴኩሪቲ ናይ ዩሮፕ ዝምልከት፣ ምክንያቱ ኣሜሪካ ኣብዚ እዋን እዚ ኣተኩሮ ናታ ናብ ኤስያ ናብ ቻይና ገፁ ኣብ ዝጥምተሉ ዘሎ፣ ኤውሮጳ ጉዳያ ባዕላ ክትክእል ክትግደድ እያ ትብል ዘላ። እዚ ድማ ምልክት ሕቶ ዘድልዮ እውን ኣይኮነን። ኤውሮጳውያን እውን ብቐዳምነት ናቶም ስትራቴጂክ ኣውቶኖሚ ይብሎ ነይሩ ፕሬዚደንት ናይ ፈረንሳ ማክሮን። ስለዚ ጉዳዮም ባዕሎም ሒዞም ከም ሓደ ዝተበከለ ቆልዓ ዘይኮነ፣ ከም ሓደ ኣዳልት፣ ከም ሓደ እኹል ሰብ፣ ከም ሓደ እኹል ሃገር፣ ሃገር ዝበሃል ጸጥታ ናቱ ባዕሉ ክሕሉ ዝኽእል፣ ወታደራዊ ዓቕሚ ናቱን ኩነታት ናቱን ኣብ ኢዱ ክቆጻጸር ዝኽእል፣ ፎሬን ፖሊሲ ናቱ ባዕሉ ክገብር ዝኽእል ምስ ዝኸውን እዩ እምበር፣ ንዝኾነ ይኹን ፎሬን ፖሊሲ ዝገብሮ ኣሜሪካ ዝበለቶ ደድሕሪያ ዝኸይድ ክኸውን ኣይግባእን እዩ። ስለዚ እዚ ጉዳይ እዚ ድማ ንኤውሮጳ ምናልባት ብድሌቶም ተዘይገበርዎ ሕጂ ተገዲዶም ክኣትውዎ ዝኽእሉ ክኾኑ ከም ዝኽእሉ ዝገልጽ ሓበሬታ ኣሎ። ጉዳይ ናይ ኤውሮጳ ብሕጂ ክረ፣ ምክንያቱ ዶናልድ ትራምፕ ነቲ ኩሉ ናይ ዓመታት ዝነበረ ዲልስ ኩሉ ጠቕሊሉ ገዲፍዎ ክጉሕፎ እዩ ኢልካ ክትዝረብ ዝኽእል ኣይኮነን። ኣብዚ ጉዳይ ናይ ቻይና ክንርኢ ኢና፣ ሽዑ ናብቲ ዞባና ናብ ማእከላይ ምብራቕ ንእሽተይ ተንኪፍና ናብ ዞባና ክንመጽእ ክንፍትን ኢና። ኦኬ፣ ንቐጽል። ቻይና ኸ ብኸመይ ክትርእዮ እያ? ናይ ራሽያ ርኢናዮ ኣለና፣ ጽቡቕ ክኸውን ከም ዝኽእል እዩ ዝግለጽ ዘሎ። ናይ ቻይና ኸ እንታይ ክኸውን እዩ? Expressed hope for what it calls peaceful coexistence with the United States. We will continue to approach and handle China-US relations based on the principles of mutual respect, peaceful coexistence, and win-win cooperation. ቻይና ድማ ትብል ኣላ፣ ንሕና ምስ ዝመፀ መራሒ ናይ ቻይና ክንሰርሕ ፀገም የብልናን። ንዶናልድ ትራምፕ ድማ ይፈልጥዎ እዮም፣ ፕራክቲካል ስለ ዝኾነ፣ ፕራግማቲክ ስለ ዝኾነ፣ ምስኣቶም ነቲ ሃገሩ ከበላሹ ይደልን እዩ፣ እወ ረብሓ ናይ ሃገሩ ድማ ክደሊ እዩ። ስለዚ ቅድሚ ሕጂ ከዓ ስለ ዝረኣይዎ፣ ሓባራዊ ረብሓ እናተኸባበርካ ንክልቲኡ ፀጥታ ናይ ዓለም ብዘይዘርግ መንገዲ ንዝኸውን ዊን ዊን ኮኦፐሬሽን ንክንገብር ድልዋት ኢና ይብሉ ኣለዉ፣ ዋላ ታሪፍ ተወረደ ዋላ ገለ። ስለዚ ቻይና እውን ኣሜሪካ ብምምፅኡ፣ ዶናልድ ትራምፕ ብምምፅኡ ድቃስ ለይቲ ዝስእኑ ከም ዘይኮኑን፣ ልዕሊ ኩሉ ንቻይና ብግምጣል ይከርብሖም። ኣሜሪካ ፈረስት ብምባል ዶናልድ ትራምፕ ናብ ኣሜሪካ ጥራይ ዘተኮረ ፖሊሲ ክገብር ከሎ፣ ንቻይና ብዓለም ደረጃ ዘለዋ ፀብለልትነት፣ ፅልዋ፣ ሓይሊ ናታ ንክዓቢ ክሰርሕ እዩ። ስለዚ እቲ ማልቲፖላሪቲ ዝበሃል ብግምጣል ነቲ ስትራተጂ ናይ ቻይና ብዓለም ደረጃ ዘለዋ ተቐባልነት ከም ዝሕይል ክገብሮ እዩ። እዚ ኸ እንታይ እዩ ዝገብር ዘሎ? ኣገይን ቻይና ዋላ ንግዚኡ ቃንዛ እንተፈጠረላ እቲ ናይ ንግዲ ክርፍስ፣ ኣብ ሎንግ ተርም ግን ቻይና እታ ሓላፍነታዊት ሃገር ንነዊሕ ጠሚትካ ምስኣ ክትሰርሕ ከም ትኽእል፣ ከምቲ ምክትል ናቱ ዝበሎ ንዶናልድ ትራምፕ ድማ፣ ከምቲ ቻይና ትገብሮ ብቢንቶን ጽርግያን ቤት ትምህርትን ፋብሪካን ብምስራሕ ዲፕሎማሲ ደኣ እምበር ብኣፍካ ሓንቲ ከይገበርካ ብኣፍካ ምእጋድን ምጽራፍን ዘለዎ ዲፕሎማሲ ምናልባት ንክትገድፍ ንኣሜሪካ እውን ክግድዳ ዝኽእል ኩነታት ክኸውን ይኽእል እዩ ዝበሃል ዘሎ። Well, for more on this, we can join Robert Bryant, who's live for us in the Chinese capital, Beijing. Morning, Robert. Good afternoon where you are now, because the question really is all about Trump's talking about trade. I mean, he's all about trade. He's all about the issue of tariffs as well. I mean, how is Beijing going to react to this possible second Trump term, to this US president, potentially? And can Beijing do business with Trump politically and economically? Yeah, I mean, officially, the response from China has been characteristically conservative. So as you heard there from the daily Ministry of Foreign Affairs briefing, the spokeswoman saying that this is the internal affair of the US, she says, but adding that China respects the choice of the American people. I think, though, in reality, there is a sense of unease here, even trepidation, about the possibility of ሕጂ እንታይ እዩ እቲ ኣንቲ ቻይና ግድን ክዝረብ ስለ ዘለዎ ኣብቲ ሚድያ እምበር ቻይና ብመንገዲ መግለፂ ናይ ሚኒስትሪ ጉዳያት ወፃኢ ናቶም ኦፍኮርስ እቲ ክመፅእ ዝኽእል ምስሕሓባት ፅቡቅ ክኸውን ኣይክእልን ግን ኣነ ናተይ መረዳእታ ካብ ናይ ጆ ባይደን ዝኽተሎ ዝነበረ ሓደገኛ ኣካይዳ ዝኸፍእ ክኸይድ ከም ዘይብሉን ኣብዚ ዝኾነ ኤስያዊ ኣናሊስት ክዛረበሉ ከሎ ንስማዕ። During the first Trump administration continued under Biden. There's no expectation that there will be a directional change in the trade relationship. So I think to the degree that less uncertainty is better, this is a positive. And I think Chinese companies have also adapted by working with third countries, whether that's Vietnam or Mexico. So again, no surprises here. ቻይና ብፍሉይ ብምምፃእ ናይ ዶናልድ ትራምፕ ሓዘን ከም ዘይስምዓ፣ ምክንያቱ ንዶናልድ ትራምፕ ሪኣቶ እያ። እቲ ጆ ባይደን ምስ መፀ ድማ ነቲ ናይ ዶናልድ ትራምፕ ዝነበረ ታሪፍን ገለመለን ወሲዱ ብዝገደደ መልክዑ እዩ ዝኸዶ ዘሎ። ስለዚ ወላ እውን ንነፍሶም እናጎድኡ ከለዉ ዶግማቲክ ዝኾነ ከምዚ ግዲ ንቻይና ከነውድቕ ኣለና ዋላ ነፍስና ንውደቕ ዝብል ዓይነት ኣካይዳ ይኸይድ ስለ ዘሎ ንዑ ገዲፉ ምናልባት ዳይሬክሽናል ቸንጅ ክገብር ከም ዝኽእል፣ ምክንያቱ ዶናልድ ትራምፕ ቢዝነስ ማን ስለ ዝኾነ ንነገራት ብዓይኒ ስነ ሓሳብ ጥራይ ዘይኮነስ ብዓይኒ ረብሓ እውን ስለ ዝርእዮም ንነፍሱ ዝጉዳእ እንተሎ ለውጢ ንክገብር ይመርፅ ይኸውን። እዚ ከዓ ነቲ ኣካይዳ ናይ ዓለምና ረብሓ ክፈጥረሉ ዝኽእል ምዃኑ እዩ ዝንገር ዘሎ። እዚ እውን ነፍሱ ዝኸኣለ ፅልዋ ዘለዎ እዩ። ምክንያቱ ኣብ ዓለምና ዝግበር ዘሎ ኣካይዳ ብኩሉ መንገዲ ክንሪኦ ክንክእል ኣለና። ናይዞም ሓራምዝ ኣካይዳ ድማ ንካልኦት ሃገራት ብጣዕሚ ይፀልወን። On the downside. Now, what I think is very interesting is that there's a lot of pessimism, as we've heard, trepidation even. But at the same time, I think there's also some optimism. And that's because Trump has shown himself to be a realist and a pragmatist. So versus someone that is pursuing rigid dogma, ideology. And this makes it possible, I think, to do business with him, where ብሓፈሻ ዶናልድ ትራምፕ ኣብ ቢዝነስ ዝኣምን ናይ ቢዝነስ ሰብ ስለ ዝኾነ ልዕሊ ኩሉ ድማ ኢለን ማስክ እንድሕር ኣሎ ኣብ ናቱ ኣድቫይዘርስ ዶናልድ ትራምፕ እውን ይኹን ናይ ረብሓ ስለ ዝኾኑ እቲ ናይ ቻይና ቢዝነስ ድማ ንቢዝነስ ናቶም ረብሓ ስለ ዘለዎ ኣንፃር ቻይና ኣሉታዊ ዝኾነ ኣካይዳ ንክኽተል ኣይክግድድዎን እዮም። ኢለን ማስክ እቲ ዝዓበየ ክፋል ናይ ቢዝነስ ናቱ ብፍላይ ኣብ ቴስላ ካብ ቻይና ስለ ዝመፅእ ዘሎ፣ ስለዚ ናብ ቻይና ኮምፕሊትሊ ናብ ፅልኢ ዝኸደ ኣካይዳ ክህሉ ከም ዘይደሊ ፍሉጥ እዩ። እቶም ካልኦት ኣብቲ ናቱ ኣብ መንግስቲ ክኾኑ ዝኽእሉ ድማ ኣብ ቢዝነስ ዝነጥፉ ሰባት እምበር 40 ዓመት ኣብ ቤት ፅሕፈት ናይ መንግስቲ ብናይ መንግስቲ ደሞዝ ዝኽፈሉ ዝነበሩ ከም በዓል ካማላ ሃሪስ ከም በዓል ጆ ባይደን ናይ ቢዝነስ ዝኾነ ይኹን ኣንፈት ዘይብሎም ወይ እውን ካብ ኣካዳሚያ ዝመፁ ካብ ዩኒቨርሲታት ዝመፁ ሪል ቢዝነስ ሪል ኣካይዳ ናይ ቁጠባ ናይ ዓለም ዘይርድኦም ሰባት ተኮይኑ ተዓሚቶም ኣብ ሓደጋ ክእትዉካ ይኽእሉ እዮም ዝብል ዓይነት ትንተና ኢና ንርኢ ዘለና። ሃገራት ዓረብ ከ ብፍላይ እቲ ኣስላም ብኸመይ መሪፁ ኣብዚ ምርጫ እቲ ዓረብ ወይ እውን ኣስላማዊ ሕብረተሰብ ኣብ ኣሜሪካ ዘሎ? It's a very dangerous percent. Kamala 27%, Jill Stein 21%. So a lot of anger, a lot of anger with Kamala Harris there, and perhaps I hope that something mercurial will come from Donald Trump in that. But what do you see? Well, you know, I see, you know, look, they are holding the Biden-Harris administration accountable for what they So እቲ ኣስላም ኮሚኒቲ ወይ እውን ዓረብ ኮሚኒቲ ስፔሻሊ ኣብ ሚሽንጋን ኣብቲ ባትል ግራውንድ ወይ እውን ኣገዳሲ ስቴት ዝነበሩ ንዶናልድ ትራምፕ ከም ዝመረፁ፣ እዚ ከዓ ከም ዝበልናዮ እቲ መርገፂ ወይ እውን እቲ መረዳእታ እቲ ሓደ ርኡይ ዝኾነ ህልቂት ንምፍፃም ዘተባብዕ ዘሎን ዝሕግዝ ዘሎን ዝኾነ ይኹን ነገር ክገብር ዘይፍትን ዘሎ፣ እቲ ካልኣይ ድማ ንእስራኤል ይሕግዝ እዩ ብሓሳብ ግን ክጭፍጭፍ ዘይተራእየ እንተኮይኑ ናይ ግድን ነቲ ዝጭፍጭፍ ዘሎ ኣልዮም ነቲ ካልእ ምናልባት ዕድልና ንርኢ ኢልካ ንዑ ኢኻ ክትመርፅ ዘለካ እምበር ብስነ ሓሳብ ከምዚ ክኸውን ይኽእል ኢልካ ብግምት ነቲ ዝኸፈ ግፍዒ ዝፍፅም ዘሎ ካማላ ሃሪስ ይኹን ጆ ባይደን ምምራፅ ኣየድልን እዩ ብምባል ውሳነ ናቶም ሂቦም ኣለዉ። እዚ እውን ነብሱ ዝኸኣለ ስጉምቲ ገይሩ ኣሎ። ሕጂ ናብ ዞባ ቀርኒ ኣፍሪካ ናብ ኣፍሪካ ክንመፅእ ኢና። ኢትዮጵያ ኣብዚ ጉዳይ እዚ ልዑል ልዑል ዝኾነ ስጉምቲ ወይ እውን ኩነታት ይፅበያ ከም ዘሎ ምግንዛብ ከድሊ እዩ። ምክንያቱ ዶናልድ ትራምፕ ምስ ኣብይ ኣሕመድ ፅቡቅ ዝምድናን ፅቡቅ መረዳእታን ከም ዘይብሉ ምፍላጥ የድሊ። እዚ has more. Historically, Ethiopian expatriates favored the Democrats, viewing them as champions of inclusion and multiculturalism. Yet this trend is shifting as the party increasingly embraces progressive ideologies seen as opposing religious and family values. Given that most Ethiopians ኢትዮጵያውያን ኣብ ኣሜሪካ ዘለዉ ኸ ንመን መሪፆም? እዚ እውን ሓደ ነፍሱ ዝኸኣለ ፖሊሲ ናይ ኣሜሪካ ብኸመይ ክፅሎ ከም ዝኽእል ዶናልድ ትራምፕ ዝመረፅዎ ከም ዘለዉ ክንርኢ ክንክእል ኣለና። እዚ ኸ እንታይ ዘርኢ? ኣብ ልዕሊ ዴሞክራትስ ዝነበረ ኣረኣእያ ኮምፕሊትሊ ከም ዝዓነወን ዶናልድ ትራምፕ ድማ ንሳቶም ይድግፍዎ ነይሮም። ኣበይ ገፁ ክኸይድ ይኽእል? Ethiopians, both Christians and Muslims, are religious conservatives. These stances have become untenable, prompting many to explore other political options. As an African, we really value our family, our kids, and how they're raised. And right now, with the school system and the way they're pushing the LGBTQ initiative down our throat. ከም ንሪኦ ዘለና ኢትዮጵያውያን ልክዕ ከም ካልእ ዞባ ብፍላይ ከም ኤርትራውያን እውን እንተረኣናዮም ኢትዮጵያውያን ኣዝዮም ብዙሓት ስለ ዝኾኑ ኣብቲ ኢትዮጵያ ኣብ ኣሜሪካ እንታይ ይብላ ኣሎ? ንሕና ኮንሰርቫቲቭ ኢና ወይ ከዓ ዓቃባውያን ኢና፣ ሃይማኖታውያን ኢና፣ ናይ ኣምላኽ እምነት ዘለና ኢና፣ እስላምናን ክርስትያንናን። እዚ ኩሉ ናይ ግብረ ሰዶም ደፊኦም ኣብ ቤት ትምህርታት ንደቅና ብዘይ ፍቓድና ብዘይ ድሌትና ዝኸድዎ ዘለዉ ኣብ ትሕቲ መን መርሕነት እዩ? ኣብ ትሕቲ ዴሞክራትስ እዩ። ዝኾነ ክርስትያን ዝኾነ ሕብረተሰብ ወይ እውን ኣስላማይ ዝኾነ ሃይማኖት ኣብ ኣምላኽ ዝኣምን ሰብ ነዚ ናይ ግብረ ሰዶም ክቕበሎ ኣይክእልን እዩ። ስለዚ ኣይነው ገለገለ የለዎም ኣለዉ እንታይ ትርእሶም ብኸመይ ዝሓስብ ኣይፈልጥን እየ። ካማላ ሃሪስ ክትዕወት ኣለዋ ኢሎም ዝዛረቡ ኣለዉ። ጓል ስለ ዝኾነት ገለመለ እቲ ኣጀንዳ እቲ ፓርቲ ናታ ዝገብሮ ዘሎ ከም ዘይቅበሎ ከም ዘይወሓጠሎም ድዩ ወይ እውን ስለ ዘይርድኦም ድዩ ኣይርድኣንን እዩ። በቲ ኮይኑ በቲ ኣብ ኣሜሪካ ዝቕመጡ ሓደ ካብቲ ብፍላይ ስድራ ቤት ዘለዎ ሰብ እዚ ናይ ዶናልድ ትራምፕ መዓወት ናይ ብሓቂ ከሐጉሶ ይኽእል እዩ። ዶናልድ ትራምፕ ካብ መጀመሪኡ ነዚ ዕብዳን ኣብ ልዕሊ ቆልዑ ዝግበር ዘሎ ኣብ ልዕሊ ህፃናት ዝግበር ዘሎ እዚ ናይ ግብረ ሰዶም በፍንጫ ከይፈተኻ ከእትውልካ ዝፍትኑ ዘለዉ ከጥፍኦ ምዃነ ይብል ኣሎ። ኢትዮጵያውያን ድማ ብትኽክል ኣንፃር እቲ ዴሞክራትስ በቲ ናይ ኢትዮጵያ ዝግበር ዘሎ ጥራይ ዘይኮነስ ንዶናልድ ትራምፕን ሪፐብሊካን ደጊፎም ኣለዉ። በዚ መንፅር ተሪኻዮ ድማ ሌቨሬጅ እውን ክህልዎም እዩ ስለ ዝመረፅዎ ኣብቲ ፖለቲካ ናይ ኢትዮጵያ እውን ፅልዋ ኣብቲ ናይ ፖለቲካ ናይ ኣሜሪካ ኣብ ኢትዮጵያ ዝጥምት እውን ፅልዋ ክህልዎ እዩ። Where we cannot even really, to be honest with you, opt out. I'm voting Republican because the Democrats obviously have not honored the promise to the people. They have neglected the suffering of so many millions of people and not heard our voices over years and years of advocating and bringing ስለዚ ንዶናልድ ትራምፕ ደጊፎሞ ስለ ዝነበሩ እዚ ጉዳይ እዚ ድማ ኣብቲ ናይ ዶናልድ ትራምፕ ፖሊሲ ሓጋዝነት ክህልዎ ይኽእል እዩ። The evidence of the US government's corrupt policies and draconian policies against African nations. As an Ethiopian American, from the geopolitical perspective, I think that the current Biden-Harris administration has been very neglectful toward the genocide that's been happening in Ethiopia, for instance. So እዚ ኻ ንሪኦ ኣለና እቲ ኣብ ኢትዮጵያ ዝግበር ዘሎ ኣብ ክልል ኣምሓራ ዝግበር ዘሎ ህልቂት ንዑ እውን ተዓሚቱ ይሪኦ ኣሎ ብምባል ኣንፃሩ ይኸዱ ከም ዘለዉ። ግብፂ ግን ነዚ ኩነታት እዚ ካብ ነዊሕ ዓመታት ተፀበየቶ እዩ። ካብዚ ናይ ኢትዮጵያውያን ንላዕሊ ናይ ግብፂ ፅልዋ ይክህሉ እንታይ ይኸሱ? Congratulate all of you. Words of pride after brokering an agreement between Sudan and Israel to normalize ties. But President Donald Trump's next remarks suggested a new conflict in the Mideast Africa region. It's a very dangerous situation because Egypt is not going to be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam. So እቲ ዲጋ ኢትዮጵያውያን ንኾርዓሉ ኢና እናበሉ ብኡ ዝፍክሩን ንግብፂ ድማ ብጎረራ ክንሓንቃ ኢና እናበሉ ዝዛረብዎ ዘለዉ ዶናልድ ትራምፕ ቀሊል እዩ መፍትሒ ናቱ ኩሉ። እንድሕሪ ብጎረሮኹም ትተሓዙ ኮይንኩም ናይ ማይ ፀገም ሽግር እንተለኩም ንሓዋሩ እሞ ናይ ኢትዮጵያ ፖለቲካውያን መራሕቲ ድማ ክረዳድኡኹምን ክሕግዙኹም ዘይክእሉ እንተኮይኖም በቲንኩም ግደፍዎ፣ ወሊዕኩም ግደፍዎ እንደቲ ዲጋ ኢልዎም። ናይ ዶናልድ ትራምፕ እቲ ዋላ እቲ ዘረባ ዝብሎ እውን ዕምቆት ናይ ኣተሓሳስባ ከም ዘይብሉ እዩ። ምክንያቱ እቲ ዲጋ እንተሃሪሞሞ እውን ለኪሞም ክጠፍእ ዝኽእል እዩ። በቲ ኮይኑ በቲ ግን ኣብ ጎኒ ግብፂ ኮይኑ ኢቭን ነቲ ዲጋ ንምህራም ክድግፍ ከም ዝኽእል እዩ ዝነግር ዘሎ። እዚ ከዓ ግብፂ ናይ ዶናልድ ትራምፕ ህላወ ኣብዚ ስልጣን ምምፅኡ ይፅበይዎ ከም ዝነበሩን ምስቲ ግብፂ ኣብ ናይ እስራኤል ጉዳይ ዘለዋ ዓብዪ ኣስተዋፅኦ ትገብሮ ዘላ ወይ እውን ነቲ ህዝባ ዓፊና ነቲ ኩነታት ናይ እስራኤል ከምቲ ዝድለ ግብረ መልሲ ከም ዘይወሃቦ ስለ ትገብር ዘላ ዶናልድ ትራምፕ ድማ ምስ እስራኤል ቅርበት ክህልዎ ስለ ዝኽእል ድሌት ናይ ግብፂ ከማልእ ክፍትን እዩ። ግብፂ ድማ ኤግዛክትሊ ነዚ ኩነታት እዚ ክትጥቀመሉ ምዃና ምስቲ ናይ ኢትዮጵያ ዘሎ ፀገማት ኣብ ኣምሓራ ዝግበር ዘሎ ህልቂት፣ ኣብ ኣምሓራ ዝግበር ዘሎ ፀገም ንዑ ምክንያት ብምጥቃም ኣብቲ ናይ ኢትዮጵያ ጉዳይ ዓብዪ ኢድ ክትፃወት ከም ትኽእል ነዚ ጉዳይ እዚ ድማ ብቐረባ ክንሪኦ ክንፍትን ኢና። ምክንያቱ እዚ ሓደ ዓብዪ ንኣብይ ኣሕመድ መዋጥር ክፈጥር ዝኽእል ምዃኑ እዩ። And they have to do something because they could have stopped it. They should have stopped it long before it was started. I said, how do you let it get built and then you say they ከምኡ እውን እዚ ዲጋ እዚ ብመሰረቱ ክስራሕ ዘይነበሮ እዩ፣ ቀደም እዮም ጠጠው ከብልዎ ነይሮም ይብል ኣሎ። ስለዚ ብመሰረቱ ነቲ ዲጋ ነቲ ናይ ኢትዮጵያ ጉዳይ ዶናልድ ትራምፕ ብፍፁም ኣይቀበሎን እዩ። ነዚ ድማ ኢትዮጵያ ዝገበረት ተገበረት ነዚ ኣተሓሳስባ ናቱ ክትቅይሮ ኣይትኽእልን እያ። ምክንያቱ ግብፃውያን ዝያዳ ምስ ዶናልድ ትራምፕ ርክብ ከም ዘለዎም እዩ ዝንገር። They have a dam. Trump preceded those words with actions. He ordered aid for Ethiopia to be stopped over its failure to respect a US brokered agreement with Egypt and Sudan over the Grand Ethiopian Renaissance Dam. Ethiopia began to feel the So እዚ ጉዳይ እዚ ብኣፉ ጥራይ ግን ኣይኮነን፣ እገዳታት ኣብ ልዕሊ ኢትዮጵያ እውን ከውርድ ዝጀመረ መራሒ ነይሩ። ስለዚ ኣብይ ኣሕመድ ኣብዚ እዋን እዚ መንቀራቕሮ ክህልዎ እዩ። ኣብይ ኣሕመድ ከ እንታይ ዝብል ዘሎ ስምዕዎ። አንዳንድ ወሬ ይነሳል። የምንፈልገው ሰላም ነው። ከዛ የከፋ ነገር ካልመጣ በስተቀር በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። ጅቡቲ እንኳን እኛ ልንረብሽና ልንነካቸው ቀርቶ የሚነካቸውም ካለ አንቀመጥም። እነሱ ከተነኩ እኛ የለንም። ሶማሌ በሺህ የሚቆጠር ሰው ነው እኮ የሞተብን። በሺህ የሚቆጠር ሰው እኮ ነው። So ኣብ ዕንደራን ኣብ ህውተታን እዩ ዘሎ። እቲ ክውንነት ግን ምስዚ ንሱ ዝዛረቦ ዘሎ ኩነታት ኣይኮነን። እዘን ሃገራት እዚኣተን ካብኡ ንላዕሊ ሌቨሬጅ ክህልወን እዩ፣ ሓይሊ ክህልወን እዩ፣ ዲፕሎማስያዊ ፅልዋ ክህልወን እዩ። ስለዚ ግብፂ ነዚ ጉዳይ እዚ ምናልባት ኣብዚ እውን ሓንቲ ሪፖርት ወፂኣ ነይራ። ንሳቶም ኢትዮጵያውያን እንታይ ይብልዎ ኣለዉ ክንሪኦ ክንፍትን ኢና። ኣብዚ ንሳቶም ዝብልዎ ዘሎ ስምዑ። ይፋ በስርዓቱ አይነገር እንጂ አስመራ ላይ የተመሰረተ የሚመስለው አሊያንስ ኤርትራ፣ ግብፅና ሶማሊያ ያረጉትን ነገር መቼም ሀያላኑ ሀገራት በጥንቃቄና በደንብ ያዩታል ተብሎ ይታመናል። ስለዚህ የአሜሪካ መንግስት ይህንን ግንኙነት ይህንን አሊያንስ የሚመስለውን ጉዳይ ትልቅ የስጋት ደውል እንደሆነ ኢምፕሊኬሽን ነው የታየኝ የእሳቸው ይህንን ጉዞ ሳይ። ስለዚህ ለአሜሪካ ትልቅ ምልክት እየሰጣት ነው፣ ሲግናል ነው፣ ቀጠናው ላይ ምን እየመጣ እንደሆነ ምልክት እየሰጣት እንደሆነ እያየ የስ፣ ምልክት ሂብዋ ኣሎ። ሕጂ ንሱ ዝብል ዘሎ እታ ኢትዮጵያውያን ዘውርይዋ ዘለዉ እቲ ሲኣይኤ ንኢትዮጵያ ደጊፉ እቲ ኩነታት እቲ ኣላያንስ ወይ እውን ዝምድና ኣብ መንጎ ኤርትራን ግብፅን ሶማልያን ተገይሩ ዘሎ ብኣሉታ ይጥምትዎ ከም ዘሎ እዮም ዛረቡ ዘለዉ። On the contrary ብግምጣሉ እቲ ናይ ሲኣይኤ ዳይሬክተር ድዩ እቲ ማይክ ሃመር ድዩ እቲ ገለመለ ኩሎም ናይ ባይደን ኣድሚኒስትሬሽን እዮም እዚኦም። ስለዚ ዶናልድ ትራምፕ ነቲ ዲጋ ጠቕላላ ኣይቅበሎን እዩ ነይሩ። ግብፂ ድማ ዝለዓለ ተቐባልነት እዩ ዘለዋ ኣብ ናይ ፖሊሲ ፎሬን ፖሊሲ ናይ ኣሜሪካ። ግብፂ ኸ ንኢትዮጵያ ብዝኾነ ይኹን መንገዲ ኣብዚ ሕጂ ዘላቶ ሸለል ክብሉ ኣይደልዩን እዮም ዘለዉ። ምክንያቱ እቲ ሕቶ ካብ ሕጂ ንደሓር እውን እናገደደ ክኸይድ ከም ዝኾነ ስለ ዝፈልጡ ነዛ ናይ ዶናልድ ትራምፕ ዕድል ድማ ክጥቀሙላ ምዃኖም ፍሉጥ እዩ። ነዚኣ ይፅበዩ ከም ዝነበሩ ርዱእ እዩ። ኣፅዋሮም ረኺቦም ኣለዉ፣ ሓይሊ ኣለዎም። ናብ ሶማል ብተደጋጋሚ ሓድሽ ኣፅዋር ይእትዉ ኣለዉ። ሰራዊቶም ክእትዉ እዮም። ዓቃብ ሰላም ክመፅኡ ሕጂ ንሱ እውን ንኢትዮጵያ ኣውፂኦም ግብፂ ክኣትዉ ክፍትኑ እዮም። ስለዚ ኢትዮጵያ ነቲ ናይ ኣፍደገ ባሕሪ ጀሚራቶ ዘላ ጉዳይ ንኸይትፍፅሞ ብዙሕ ፃዕሪ ክትገብር ምዃና። ስለዚ ኣብቲ ዞባሲ ኢትዮጵያ ጥራይ ድያ ተገድሶም ወይስ ግብፂ የገድሶም፣ ሶማልያ የገድሶም፣ ጅቡቲ የገድሶም፣ ካልእ ኩሉ የገድሶም? እቲ ሕቶስ እዩ። ኦፍኮርስ ምስ ኤርትራ ፅቡቕ ዝምድና ክገብሩ እዮም ኣይገብሩን፣ ብካልእ መንገዲ ኤርትራ ኢንዳይሬክትሊ ዲፕሎማሲ ምስ ኢትዮጵያ ምስ ኣሜሪካ ክትገብር ትፍትን ዘላ። ናይ ኤርትራ ምስ ኣሜሪካ ዘለዎ መርገፂ ፍሉጥ ስለ ዝኾነ ኣሜሪካ ንኤርትራ ብኣሉታ ክጥምትዋ ካብ ጥንቲ ዝነበረ ፖሊሲ ናቶም ስለ ዝኾነ ኣብዚ እዋን እዚ እቲ ኤርትራ ትፃወቶ ዘላ ገየም ኢንዳይሬክትሊ እዩ። ብተዘዋዋሪ እያ ንኣሜሪካ ኣብ መስመራ ክትእትዋ ትፍትን ዘላ ወይ እውን ምስ ኣሜሪካ ፅቡቕ ዝኾነ ዝምድና። ኦፍኮርስ ብግልፂ ነጊሮሞም ኣለዉ ኣብ ናይ ዶናልድ ትራምፕ ስልጣን ክመያየጡ ከም ዝደልዩ። ግን ኢንዳይሬክትሊ ድማ ሶማልያ ተገድሶም እንተኮይና፣ ግብፂ ተገድሶም እንተኮይና፣ ኤርትራ ድማ ኢንዳይሬክትሊ ከተገድሶም እያ። በንፃሩ ሓንቲ ንኢትዮጵያ ንክሐጉሱ ንግብፂ ኖ ኣይንሰምዓክን ኢና፣ ንሶማልያ ልኡላውነትኩም ይደፈር ንገለመለ ክብሉ እንድሕር ኮይኖም I don't understand this። ክኸውን ኣይክእልን እዩ። ኣብ ረብሓ ናይ ኣሜሪካ ረብሓ ኣይኮነን፣ ረብሓ ናቶም ክሕሉ ዝኽእል ኣይመስለንን። ስለዚ እቲ ዝበለፀ ንኢትዮጵያ ኣብ መስመራ ከም ትኣቱ፣ እቲ መስመር ድማ እንታይ እዩ? እቲ ኣብ ሶማሊላንድ ክትገብሮ ትፍትን ዘላ ጠጠው ከብልዎ ከም ዝኽእሉ እዮም ክዛረቡ። ግን ቀሊል ከዓ ክኸውን ኣይኮነን እዚ ጉዳይ እዚ፣ ምክንያቱ ካልኦት ሓይልታት እውን ኢድ ስለ ዘለዎ። ነው። ስለዚህ የዚህ ዋነኛ ነገሩ የዊሊያም በርንስ ጉዞ ብዬ የማስበው አጠቃላይ ይሄ አሊያንስ የሚመስለውን ቀጠናው ላይ ያለውን ውጥረትና በጣም አላስፈላጊ ግንኙነት ሀያላኑ ሀገራት ቡራኬ እንዳልሰጡት በተደጋጋሚ እናነሳ ነበረ። እና አሜሪካ እዚህ ጉዳይ ላይ ብዙ ኢንቮልቭ አያደርጉም ነበር። ይሄ ማለት ከጉዳዩ ትንሽ ዝምታን የመረጡ ይመስል ነበር። ስለዚህ በሌላ አገላለጽ እነሱ ፈቃድ የሰጡት ወይ ደግሞ ቡራኬ የሰጡት እንዳልነበር ይታወቃል። ስለዚህ እንዲህ አይነት ግንኙነቶች ቀጠናውን በጣም ትልቅ ውጥረት ውስጥ ይከተዋል ተብሎ ሲታመን ሀያላኑ ሀገራት በተለያየ ምክንያት አንዳንድ ጊዜ በአዋቂዎቿና በምሁሮቿ፣ አንዳንድ ጊዜ በፎርመር አምባሳደሮቿ፣ አንዳንድ ጊዜ ደግሞ በቀጥታ በሲአይኤ አይነት ግንኙነት ለማድረግ ትሞክራለች። የዚህ አንደኛውና ወሳኙ ነገር ዲፕሎማቲክ ፕሬዠር መፍጠር ነው ብዬ አስባለሁ። ሁልጊዜ እዚህ ቀጠና ላይ የሚከናወኑ ጉዳዮች ሁልጊዜ በጦርነት ብቻ አይፈቱም። ዲፕሎማቲካሊ የሚፈጠር ጫና ይኖራል። ስለዚህ ይሄን አላያንስ ዲፕሎማቲካሊ ጫና መፍጠር የሚችል በጣም ጠንካራ ጉዞ ነው ብዬ አምናለሁ። ሁለተኛ አሜሪካ ሕጂ እንታይ ዝብል ዘሎ፣ እቲ ጉዳይ ኣሜሪካ ኢንዳይሬክትሊ ትሳተፈሉ ዘላ እያ፣ እዚ ኪዳን ኣብ መንጎ ኤርትራን ኢትዮጵያን ሶማልያን ዝብል ዘረባ ከም ዝነበረ ወይ ግምት ከም ዝነበረ፣ ከምኡ ከም ዘይኮነ እዩ ዝብል ዘሎ። ከምኡ ከም ዘይኮነ ብምንታይ ትፈልጥ? የስ፣ ናባኻትኩም ኣይመፀን እቲ ናይ ሲኣይኤ ዳይሬክተር። ስለዚ ንስኻትኩም ኣገዳስነት ነይርኩም ተዝነብር ናይ ኢትዮጵያ እውን መፅኡ ነቲ ፕራይም ሚኒስተር ምረኸቦ። ናብ ኬንያ ከይዱ፣ ኣንከር ስቴት ስለ ዝኾነት ምስ ዊልያም ሩቶ ተራኺቡ፣ ናብ ግብፂ ከይዱ፣ ከምኡ ድማ ናብ ሶማልያ ከይዱ። ክልቲኤን ኣገዳስነት ዘለወን፣ ሰለስቲኤን ኣገዳስነት ስለ ዘለዎም፣ ሶማልያ ናይ ኣልሸባብ ጉዳይ፣ ልዕሊ ኩሉ ድማ ሶማልያ ሎሚ ቱርኪ ኣትዋ ኣሎ፣ ግብፂ ኣትዋ ኣሎ። ስለዚ ኣሜሪካ ፋጎ ከይትወፅእ እውን ቦታ ከተውሕስ ኣለዋ ኣብኡ። ስለዚ ኣብኡ ከይዱ ነይሩ። ኬንያ እቲ ኣንከር ስቴት ናይ ቀርኒ ኣፍሪቃ ኮይና ኣላ። ኣብ ሰሜን ድማ እቲ ኣንከርን ልዑል ኣገዳስነት ዘለዋ ሃገር ድማ ግብፂ እየን። ስለዚ ምስ ሰለስቲኤን ተረዳድዩ ተመሊሱ ኣሎ። ናብ ኢትዮጵያ ድማ ኣይከደን። ስለዚ you can interpret it in whatever you want። ብዝደለይዎ መንገዲ ክትንትንዎ ይኽእሉ እዮም። ሓንቲ ንሶም ትፅቢት ዝገብሩላ ዘለዉ፣ ሓንቲ ኩሉ ግዜ ኣብ ርእሶም ዘላ፣ ኣሜሪካ ንኤርትራ ስለ ትፀልኣ ብሰንኪ ኤርትራ እቲ ኩነታት ኩሉ ጠጠው ከተብላ እያ። ኖ፣ ኤርትራ፣ ኢትዮጵያ፣ ሶማልያ ዝገበርዎ ስለምንታይ ፈሪሱ ትፈልጡ ዶ? ሓደ ካብቲ ቀዳማይ ግብፂ ኣፍሪሳቶ። ምክንያቱ ንግብፂ እቲ ዝዓበየ ስግኣት ዝፈጠረ ኩነታት ስለ ዝነበረ እዩ። ግብፂ እዚ ጉዳይ እዚ ምስ ረኣየት ጥራይ ተዳሂላ እያ። ምክንያቱ ኣፍ ደገ የብላን ማለት እዩ። እንድሕሪ ኢትዮጵያን ኤርትራን፣ ኢትዮጵያን ሶማልያን ስሉሳዊ ኪዳን ገይረን፣ ኢትዮጵያ እንታይ ክትገብር እያ? ኣብ ዓሰብ ሓይሊ ባሕሪ ክትሃንፅ ትኽእል ትኸውን ዝብል ግምት ኣለዎ። ሓይሊ ባሕሪ ኣብ ዓሰብ ክሃንፁ ይኽእሉ፣ ሓይሊ ባሕሪ ኣብ ሶማሊ ክገብሩ ይኽእሉ። ስለዚ ተወዲኣ ኣላ እታ ጌም። ግብፂ እንታይ እዮም ክገብሩ? ግብፂ እዚ ኩነታት እዚ ብዝቐልጠፈ ጠጠው ክብል ንኣሜሪካ ለይትን መዓልትን ለሚኖም፣ ኣሜሪካ ድማ ለይትን በትን በትን ኢላ ንኣቢይ ኣሕመድ ካብቲ ጉዳይ እቲ ከም ዝወፅእ። ናይ ትግራይ ኩናት ዝጀመረ እውን ብኸምኡ እዩ። ብከምዚ እንድሕሪ ቀፂሉ ኣቢይ ኣሕመድ ኣብቲ ዞባ ናይ ኣሜሪካ ፅልዋ ክሃስስ ምዃኑ ምስ ፈለጡ፣ ስለዚ ናይ ግድን ክንብትኖ ኣለና፣ ናይ ትግራይ ኢሊት ተጠቂምና ድማ ክንሃርሞ ኣለና፣ ካብ ስልጣኑ ክንኣልዮ ኣለና ዝብል ፖሊሲ ወሲዶም። እገዳ ኣብ ልዕሊ ኣቢይ ኣውሪዶም፣ ኣብ ልዕሊ ኤርትራ ንግዚኡ እገዳ የገበሩ ነይሮም። ኩሉ እዚ ኩነታት ሕጂ ግን በንጻር እዩ። ግብፂ ካብዚ ስሉሳዊ ኪዳን ትረብሕ ኣላ። ዝበለፀ ዕድል ንግብፂ ምስ ኤርትራ ዲል ምግባር እዩ። ምክንያቱ ኢትዮጵያ ብገለ መንገዲ ናብ ኤርትራ ክመፁ ይኽእሉ እዮም ዝብል እምነት ስለ ዘለዎ፣ ናብ ዓሰብ ክንመፅእ ኢና ኢሎም ክፍክሩ ድማ ይርእዎም ስለ ዘሎ፣ ብዝኾነ ይኹን መለክዒ ኢትዮጵያ ኣፍ ደገ ባሕሪ ንኸይትረክብ ትደሊ ሃገር ካብ ኤርትራ ንላዕሊ መን እያ? ግብፂ እያ። ምክንያቱ ብኒል ሒዞሞም ኣለዉ፣ ብኣፍ ደገ ባሕሪ ብክልቲኡ ተሒዞሞም። እቲ ዝኸፈ ጂኦፖለቲካል ውድቀት ናይ ግብፂ ካብኡ እዩ ክመፅእ ዝኽእል። እዚ እቲ ዝብሎ ዘሎ ዝምነይዎ ደኣ እምበር ኣብ ተግባር ዘጋጥም ዘሎ ኩነታት ኣይኮነን። እንተጋጢሙ ድማ ኣገይን ኣብዚኣ ኩሉ ግዜ መረዳእታ ክህልወና ኣለዎ። ኤርትራ ብክልተ እግራ ረጊፃ ትኸይድ ሃገር እያ። ናይ ኣሜሪካ እቲ ዝኸፍአ ዕፅዋን ክባን ሰጊራቶ እያ። እዚ ኣብዚ ከምዚ ብዛዕባ ዲፕሎማሲ፣ ብዛዕባ ሽርክነት፣ ብዛዕባ ገለ ክንዛረብ ከለና ኤርትራ ከምዚ ልዑል ተፀጋዕነት ኣብቲ ናይ ፎሬን ፖሊሲ ወይ እውን ገለ ኣብኡ ትምርኮስ ሃገር ኣይኮነትን። ከም ካልኦት ኣይኮነትን ኤርትራ። ኤርትራ ንበይና ዓፅዮማ፣ እገዳ ኣብ ርእሲ እገዳ ኣውሪዶምላ፣ ምስ ዝኾነ ዓለም ከም ዘይትራኸብ ገይሮማ ከለዉ ጠጠው ክትብል ክትቅፅል ዝኸኣለት እያ። እሞ ከዓ ኣብ ከምኡ ከላ ድማ ኩናት ዝወልዑላ ንኩሉ ኣበርዒና ዝወፀት ሃገር እያ። ስለዚ ኤርትራ ኣብ ነብሳ ትተኣማመን ሃገር፣ ኣብ ፅቡቅ ደረጃ ዘላ ሃገር ስለ ዝኾነት፣ እዚ ፀገማት እዚ ናብ ዝበለፀ ንክንከይድ ኢና ንዛረብ ዘለና እምበር ኤርትራ ኣመነ ናይ ግብፂ ደገፍ ወይ እውን ናይ ካልእ ደገፍ ስለ ትደሊ ኣይኮነትን። ሕጂ ኣብዚ ነዚ ኩሉ ንብሎ ዘለና ከፍሽል ዝኽእል ምናልባት ሓይሊ እንተሎ ኢማራት ዝበሃል ሃገር እዩ። ኢማራት ድማ ኣብ ኢትዮጵያ ኣትዩ ነይሩ። እንታይ እስከ ንርአ ኣብዚኣ። ከምዚ ንሪኦ ዘለና ናይ ጥሜት ናይ ዓለምና ንምቁፅፃር ተባሂሉ ሓደ ኮንፈረንስ ተገይሩ ነይሩ። ወራሲ ዓራት ናይ ዩኬ፣ ናይ ኢማራት ድማ ናብቲ ሃገር መፅዩ ነይሩ። ትሪእዎ ዘለኹም ወራሲ ዓራት ናይ ኢማራት እዩ። ስለዚ ናብኡ መፅዩ ምስ ኣብይ ኣሕመድን ኣብቲ ዋዕላ ተሳቲፉ ከም ዝነበረን፣ ኣብይ ኣሕመድ ድማ ኦፍ ኮርስ ንጥሜት ኮንፈረንሳት ኣብ ኣዲስ ኣበባ ኣገዳሲ ክፋል ናይቲ ቢዝነስ ስለ ዝኾነ ንዖም ቱሪዝም ስለ ዘለዎ፣ ኢማራት ብመንገዲ ወራሲ ዓራታ ምስኡ ተራኺባ ኣላ። ዲፕሎማስያዊ ካብቲ ዕፅዋን ክባን ተነፅሎን ከተውፅኦ ኢማራት እያ እታ ዝበለፀ ተራ ክትፃወት ትኽእል ኣብዚ ጉዳይ እዚ። እስከ ንእሽተይ ንስማዓዮ እንታይ ይብላ ኣሎ። Muller, Director General of So እታ እንኮ ኣብዚ ኩነታት እዚ ከተድሕኖ ትኽእል ትበሃል ኢማራት እያ ክትከውን። ብትኽክል ድያ ከተድሕኖ ኣይተድሕኖ ንሱ ንግዜ ክንገድፎ ኢና እቲ ሕቶ። ብሓፈሻ ግን ኣብዚ ኩነታት እዚ ብዙሓት ተንተንቲ ከም ዝብልዎ ዘለዉ ንመለስ ኣብዚኣ። War in July provoking anger in Egypt. With US president a close ally to Egypt's Abdel Fattah Sisi, he was asked to intervene as a peace broker. But Ethiopia never appeared at ease with Trump's mediation and accused him of favoring Egypt. Trump's latest remarks drew a quick response from Ethiopian Prime Minister, and Ethiopia has summoned Michael Raynor, the American ambassador to Addis Ababa, in protest. Occasional statements of belligerent threats to have Ethiopia succumb to unfair terms still abound. So ኢትዮጵያ ኣብቲ ግዜ ዶናልድ ትራምፕ ምስ ኣሜሪካ ኣብ ምጉጣጥ፣ ኣብ ምስሓሓብ በፂሓ ከም ዝነበረትን ኣብይ ኣሕመድ ኣብቲ ግዜ እቲ ከምዚ ዘዛረቦ ዝነበረ ደገፍ ናይ ህዝቢ ስለ ዝነበሮ እዩ። ደገፍ ናይ ህዝቢ ኢትዮጵያ ኣብ ጎኑ ስለ ዝነበረ፣ ደገፍ ናይ መንግስቲ ኤርትራ ስለ ዝነበሮ፣ ኤርትራ ብዝኾነ ይኹን መንገዲ ንክመፆ ዝኽእል ክትሕግዞ ከም ትኽእል ይፈልጥ ስለ ዝነበረ፣ ናይ ሶማልያ ደገፍ ነይርዎ። ስለዚ ካብ ጎረባብቲ ሃገር ክመፆ ዝኽእል ስግኣት ኣይነበሮን። That's why ፈራዕራዕ እብል ነይሩ ኣንፃር ኣሜሪካ። ድሕሪኡ ግን ናብ ኣሜሪካ ዝደለኹም በሉኒ፣ ናትኩም መጋበርያ ክኸውን ይኽእል እየ ብምባል፣ ኢቭን ንናይ ኤርትራ ፕረዚደንት ክኣልየልኩም እንተደሊኹም ክሕግዘኩም ይኽእል እየ ብምባል ክሳብ ምባል ከም ዝተዛረበ እዩ ዝንገር። Growing problems Addis Ababa is having with its neighbors. Abiy Ahmed government has increasingly faced trouble from abroad, and the most pressing trouble of all comes by way of the 1,600-kilometer border that it shares with Somalia. As we've explained previously on this channel, landlocked Ethiopia has intensified its push for sea access over the course of the past year, and in January of 2024, the nation reached an agreement to use a So ከም ንሪኦ ዘለና እቲ ናይ ኣፍ ደገ ባሕሪ ምስ ሶማሊላንድ ዝገበሮ ካብ ዝጊ ሕጂ ክፍፅሞ ነይርዎ መወዳእታ ናቱ ማለት ኣብ ውሽጢ ወርሒ ክውዳእ እዩ ዝበልዎ እዩ። ክሳብ ሕጂ ኢትዮጵያ ዝኾነ ውሳነ ንክትገብር ከቢድዋ ከም ዘሎ ኢና ንርኢ ዘለና። ሶማልያ ድማ ብፍፁም ነዚ ጉዳይ እዚ ኣቃሊላ ክትሪኦ ከም ዘይትደሊ ብኩሉ መዳይ ፀቕጢ ትፈጥረሉ ኣላ። ሕጂ ናይ መወዳእታ ግዜ ኣብይ ኣሕመድ ናይ ዶናልድ ትራምፕ፣ ኣብ ትሕቲ ዶናልድ ትራምፕ ናይ ኣሜሪካ ፖሊሲ ኣብቲ ዞባ እንታይ ክመስል እዩ፣ እንታይ ክኸውን እዩ፣ ካብኡ እዩ ክምርኮስ። ምክንያቱ ንዑ ርኢኻ ኢኻ ናበይ ገፁ እዩ ክኸይድ ዝኽእል፣ እንታይ ዓይነት ፖሊሲ ክኽተል ይኽእል ክንብል ንኽእል። Because at the end of the day ነዚ ናቱ ፖሊሲ ብኸመይ እዩ ክረአ ንዑ ዝምልከት እዩ ክኸውን። ግብፂ ድማ ነዚ ኩነታት እዚ ብቐረባ ትከታተሎን ኢዳ ትእትወሉ ከም ዘላ ምርዳእ የድሊ። ከምኡ እውን ቱርኪ ኣብቲ ቦታታት came to a boiling point. But if Ethiopia was serving the role of a more powerful foreign backer for Somaliland, then the federal Somali government in Mogadishu had a foreign backer of its own. And that would be Egypt. And over the last month or so, Egypt has stepped up its involvement in this brewing conflict in a major way. During that time, the Egyptian military has delivered at least two substantial weapons caches to Somalia, one that came by way of several loaded planes in August, and another, more major one delivered by warship in late September. Aboard that warship were anti-aircraft guns and artillery pieces, items that the Somali military technically possessed in its arsenal in limited numbers already, but may have been in a state of disrepair. ስለዚ እንታይ ኢና ንርኢ ዘለና? ሶማልያ ብግብፂ ደገፍ ትረክብ ከም ዘላ፣ ናይ ቱርኪ ደገፍ ትረክብ ከም ዘላ። ስለዚ ሶማልያ ኣብዚ እዋን እዚ ምሉእ ብምሉእ ንኣብይ ኣሕመድ ወተሃደራዊ ቻለንጅ ንክትገብሮ፣ ብወተሃደራዊ ኣፅዋር ክትዋግኦ ወይ እውን ክትገጥሞ ዓቕሚ ኣለዋ ኢልካ ክዝረብ ዝኽእል ኣይኮነን። ምክንያቱ ወተሃደራታ ከተሰልጥን እውን ስለ ዘለዋ። ግብፂ ግን ምስ ሶማልያ ጌራቶ ዘላ ርክብ ግን ብቐሊሉ ክግለፅ ዝኽእል ወይ እውን ተራ ነገር እዩ ኢልካ ክትዛረበሉ ግን ብፍፁም ዘይከኣል እዩ። ግብፂ ሲሪየስ ከም ዝኾነት እዚ ተተሓሒዛቶ ዘላ ከምቲ ምንጭታት ናይ ሓበሬታ ዝህብዎ ዘለዉ ኤርትራ ከምዚ ግብፂ ምስ ሶማልያ ጌራቶ ዘላ ኤርትራ እውን ከምኡ ዓይነት ዝምድና ወይ ዲፈንስ ዲል እያ ምስ ግብፂ ጌራ ዘላ እዩ ዝበሃል። እቲ ፍልልይ ናቱ ግን ናይ በዓል ሶማልያ ስቕ ኢሉ እዩ ዝወፅእ እቲ ሓበሬታ። ኤርትራ ግን ኣዝያ ምስጢራዊት ሃገር ስለ ዝኾነት እቲ ሓበሬታ ክወፅእ ኣይክእልን ይኸውን። ብሓፈሻ እቲ ንሪኦ ዘለና ኣካይዳ ኣብይ ኣሕመድ ኣብ መንቀራቕሮ ከም ዘሎ ወይ እውን ኣብ ወጥሪ ከም ዘሎ ብኩሉ መንገዲ ክንርዳእ ንኽእል። ሓደ ካብቲ መዛረቢ ኣርእስቲ እናኾነ ዝመፅእ ዘሎ ብክልተ መንገዲ ክንሪኦ ንኽእል። ሓደ እዚ ረእይዎ፣ እዚ ኩነታት እዚ ብርጌድ አረንዛ ዳሞትና ገረመው እንዳወቅ በአንድ ላይ በመሆን የፍኖተ ሰላም እንግዲህ ከተማ ፍርን ላይ ደርሰናል ማለት ነው። ሙሉ ለሙሉ ከለዛ እስከ ይኸው ጀግናው ከለዛ። እዚ ንሪኦ ዘለና ድማ ኣብ ፍኖተ ሰላም ዝበሃል ከተማ ኣብ ጎጃም እቲ ፋኖ ዝበሃል ሓይሊ ከም ዝኣተወ እዩ ዝንገር ዘሎ። እቲ ፀገም ናይ ፋኖ ይኣትዉ እንድዮም፣ ግን ኣብኡ ካ ጠጠው ክብሉ ይክእሉን እዮም። ምክንያቱ ምዱብ ሰራዊት ስለ ዘይኮኑ፣ ሎጂስቲካዊ ዓቕሚ ስለ ዘይብሎም ይሕዝዎ እዮም እቲ ቦታታት፣ ግን ደሓር ገዲፎሞ ስለ ዝወፁ ከምቲ ዝድለ ውፅኢታዊ ዝኾነ ጉዕዞ ክገብሩ ኣይክእሉን እዮም ዘለዉ። ብሓፈሻ ግን እንታይ ኢና ንርኢ ዘለና? እቲ ኩነታት እናተቐያየረ ይመፅእ ከም ዘሎን ኣብይ ኣሕመድ ድማ ኣብዚ እዋን እዚ እቲ ዘለዎ ምርጫታት እናወሓደ ይኸይድ ከም ዘሎን ግብፂ ድማ ነዚ ኩነታት ፅቡቅ ጌራ ትጥምቶን ክትምዝምዞ ትጓየ ከም ዘላ፣ ሶማልያ ዓቕሚ ናታ ምስ ኢትዮጵያ ክወዳደር ዝኽእል ወይ እውን ኢትዮጵያ ቻለንጅ ክገብር ዝኽእል ዓቕሚ ኣለዋ ኣብዚ እዋን እዚ ኢልና ክንዛረብ ኣይንኽእል ኢና። ምክንያቱ ካብ ሕንፍሽፍሽ ሕጂ ትትንስእ ዘላ ሃገር ኢና ንርኢ ዘለና። እንተኾነ እቲ ትረኽቦ ዘላ ደገፍ ዲፕሎማስያዊ ይኹን ወተሃደራዊ ይኹን ናይ ካልእ ነቲ ዘሎ ሃጓፋት ክትሓልፎ ክሕግዛ ከም ዝኽእል እዩ ንጅቡቲ እንተተንኪኽያ፣ ኤርትራ እዩ ንጅቡቲ እንተተንኪኽያ ክንረኣ ኢና ክብል ዝፍክረላ ዘሎ። ቀዳምነት ዶክተር ማይ ንውትህድርና ደኣ ጋሻ እዩ እምበር፣ ሰራዊት ጅቡቲ ንሰራዊት ኤርትራ መዘኑ ኣይኮነን። እቲ ሰራዊት ኤርትራን ጅቡትን ተዋጊኦም ዝበሃል ከማን ጽውጽዋይ ነይሩ። ኣብቲ ዝተፈጥረ ግጭት ድማ ሰራዊት ጅቡቲ ጥራይ ዘይኮነ፣ ሰራዊት ፈረንሳ ናብ ድፋዓት ሰራዊት ኤርትራ ተጸጊዑ፣ ሬሳታት ወተሃደራት ጅቡቲ ንኽቐብር ብኽንደይ ራዕድን ልመናን እዩ ሰራዊትና ህጁም ከይኣትዎ ብኽንደይ ቀልባዕባዕ ኣፍቂዱ ሬሳታቱ ዝኣከበ። ከም ተፈጸመ ድማ ኣብቲ ግዜ እቲ ሰራዊት ጅቡቲ ብስንባደ ክሳብ ንዓዱ ጅቡቲ ገዲፉ ተሰወረ ሰራዊት ከም ዝነበረ ዝወሓሉ የዘንትዎ እዮም። እዚ ሕሉፍ እዩ፣ ሕጂ ዝምድና ክምለስ እዩ፣ ኣቢ ድማ እታ ካርማ ክጎስማ እዩ። ግብጺ ብሱዳን፣ ግብጺ ብሶማል፣ ግብጺ ብደቡብ ሱዳን፣ ሕጂ ድማ ግብጺ ብጅቡቲ። ኣቢቹ ውጽኣት ክሕዛ ባህርያዊ እዩ። ሎሚ ንኤርትራ ኣብ ቀርኒ ኣፍሪቃ ዘስግኣ ሓይሊ የለን። እቲ ወተሃደራውን ጸጥታውን ስምምዕ ኤርትራን ግብጽን ሶማልን ሱዳንን ቀሊል ኣሰላልፋ ኣይኮነን። ኣብ ዓሰብ ዘሎ ናይ ሓይሊ ባሕርን ሓይሊ ኣየርን ጥሙር ሓይሊ፣ ዓጢቕዎ ዘሎ ዝተራቐቐ ናይ ርሑቕ ርሕቀት ሚሳይላትን ናይ ውግእ መራኽብን፣ ብፍላይ ድማ ኣብ ኣፍሪቃ ብሓይልታት ውግእ ብሓፈሻ ብሓይሊ ኣየር ድማ ኣብ ቀዳማይ ደረጃ ትስራዕ ግብጺ፣ ብስትራቴጂካውያን ናይ ውግእ ጀትን ድሮናትን ዝተዓጥቀ ብምዃኑ፣ እቲ ኣሰላልፋ ከቢድን ዘይድፈርን ምዃኑ ዝፍለጥ እዩ። እቲ ሕጂ ኣብ ሓይሊ ኣየር ኢትዮጵያ ዘሎ ሓይሊ ኣብ ዓለም ፍሉይ ዘብሎ ነገር እንተልዩ፣ ንገዛእ ህዝቡ ብድሮን ጌርካ ምጭፍጫፍ እዩ። ሰራዊት ዝበሃል ዝዋጋእ ሓይሊ የብሉን። ዝርካቡ ድማ ብኦነግን ብፋኖን ይጭፍጨፍ ኣሎ። ከም ዝሰማዕኩሞ ድማ ሰራዊት ኣብይ ክሳብ ክንደይ ፍናኑ ኣብ ባይታ ወዲቑ ኣሎ። ብጥርኑፍ ናብ ሱዳን ክሃድም ምጅማሩ እዩ። ኣብይ ኣሕመድ እታ ሓንቲ ስልጣን ንኸደልድል ዝጽዕረላ ዘሎ ጉዳይ እንተልያ፣ ነቲ ተረፍ ድሮናቱ፣ ተረፍ 1 ሚልዮን ጽንተት ንመቐለ a major threat to Egypt's future at a time when the country is both among the most populous and fastest growing nations in the world. Add to that the not unlikely prospect of Abiy Ahmed himself still being in power in a decade or two, at the age of 48 now, and showing all the signs that he's unlikely to let himself get pushed out. For Egypt, it's easy to see a strengthening Ethiopia as an existential threat, and Ethiopia's rhetoric has shifted to match, with Abiy Ahmed issuing grave warnings. So ግብፂ ንኣብይ ኣሕመድ ገና ንእሽተይ መንእሰይ ወዲ 48 ገለ ዓመት ኣብ ስልጣን ድማ ናይ ምውራድ ዝኾነ ይኹን ድሌትን ባህግን ዘይብሉ፣ ብቁጠባ ድማ እናሓየለት ተኸይዳ እታ ሃገር፣ ርግኣት ተገይራ፣ ሰራዊት ተሃኒፁ ንሓዋሩ ዕድል ክህልዎም ኣይኮነን። ስለዚ ኣብዚኣ ሕጂ ዘላታ ግብፂ ኩሉ ዝከኣሎም ገይሮም ንኣብን ናይ ኢትዮጵያን መፍትሒ ናይቲ ሽግሮም ክገብሩ ከም ዝኽእሉ እዮም ክኢላታት ናይቲ ዞባ ዝዛረቡ። እቲ ሕቶ ክገብርዎ ብኸመይ መንገዲ ክፍፀም ይኽእል ንግዜ ንገድፎ ንሱ። ብሓፈሻ ግን ኣብይ ኣሕመድ ቀሊል ዘይኮነ ብድሆ ኣብ ቅድሚኡ ተገቲሩ ከም ዘሎ ኢና ንርኢ ዘለና። እዚ ሕጂ ኣጋጢሙ ዘሎ ክስተት ድማ ካብ መዓልቲ መዓልቲ እናረኣናዮን እናተዓዘብናዮን ክንከይድ ኢና። ንቐፅል። እቶም ጸዓዱ ኮር ኮምፒተንስኹም እዚ እዮም ዝብሉ። ንሕና ንሕሱ ኢና እኮ። ይመፁ እሞ ሰላማዊ ትግራይ ጥራሕ ይብሉና። ክንደይናይ ናይ ሰላም ሽግር ከም ዘለና ኣብ ውሽጥና፣ ናይ ፀጥታ ሽግር ከም ዘለና ንፈልጥ ኢና። ናይ ቻይና ኣምባሳደር ክነግረካ፣ ኣብ ካሊእ ቦታ ድቃስ ኣይወስደንን፣ ንብዚ መፂኡ ድቃስ ወሲድኒ ኢሉ። ህዝቢ ገበን ኖርማል ዝኾነሉ ኩነታት ከብቅዕ ክእል ኣለዎ። ናይ ደቂ ኣንስትዮ ጭውያ ኖርማል እዩ ኮይኑ፣ ዓመፅ ኖርማል ኮይኑ፣ ኖርማል ጥራሕ ኣይኮነን። ኣብ ገገሊ ብጣዕሚ ዘሰክፍ እዩ። ፀላእትና ዝገበርዎ ኢልካ ከተቃልዕ የሕፍር እዩ። ናይ ባዕለይ ሰባት እናገበርዎ ከመይ ኢልካ ክትዛረቦ? I don't know ከመይ ከም ንገልፆ ኣይፈልጥን። ዝሰርሕሉ ኩነታት ኣብ እኽሊ ስርቂ እኽሊ ብጣዕሚ ሕዚ ዳርጋ ለሚና ለማሚና USAID ክቕፅሉ ጌርና፣ WFP ሕዚ እውን ይኸሱና ኣለዉ። ኣብ መኽዘናት ሕዚ እውን ጥሜት ብጥሜት ሰብ እናተፍሓሰ ሕዚ እውን እኽሊ ዝሰርቕ ሰብ ኣለና። ትግራይ ኩሉ ግዜ ክዝክርዋ ዘለኩም እዛ ሕጂ እዛ ኣብ ዕለት 4 ወርሒ 11 2020 ኩናት ክጅምሩ ከለዉ ልክዕ ኣብ ድሕሪ ምርጫ ናይ ኣሜሪካ ማለት እዩ፣ ጆ ባይደን ምስ ተመረፀ እዩ ተፈፂሙ እቲ ኩናት። ወርሒ 11 እንድዩ እቲ ምርጫ ዝግበር። ኣብቲ ግዜ እቲ ኣብቲ እዋን እቲ እቲ ምርጫ ሪኦም ከም ዝገበርዎ እዩ፣ እቲ ዴሞክራት ስለተዓወቱ እቲ ፖሊሲ ናይ ኣሜሪካ ኢሚድየትሊ እቲ ፎሬን ፖሊሲ ቀይሮም እቲ ኩናት ከም ዝጅመር ከም ዝተገበረ ኢና ንርኢ ዘለና ማለት እዩ። ኣብዚ ሕጂ ኮይንና ከነንብቦ ከለና ብሓፈሻ ግን ኣብዚ እንታይ ኢና ንግንዘብ? ኢቭን እቲ ውግእ ምስ ጀመረ ኢሚድየትሊ ፎሬን ፖሊሲ ናይ ሚኒስትሪ ጉዳያት ወፃኢ ናይ ዶናልድ ትራምፕ ሽዑ ዝነበረ ማይክ ፖምፔዮ ከም ዝኾነኖ፣ ነቲ ኩናት ኣምባሳደራት ናቶም እውን ከም ዝኾነንዎ። እዚ ኸ እንታይ ዘርኢ? ኩናት ይድግፉ ከም ዘይነበሩን ግብፂ ድማ ነቲ ኩናት ዝግበር ዝነበረ ከም ዘይትድግፎ ዝነበረትን ወይ እውን ወሬቨር እቲ ኩነታት ኣብቲ እዋን እቲ ቅቡል ከም ዘይነበረ ናይ ኣሜሪካ ፖሊሲ እኳ ብቐረባ ክትርድኦ ኣይትኽእልን ኢኻ። ኣብዚ ግን እንታይ ኢና ንርኢ ዘለና? እቲ ህወሓት ደበገሶ እዩ ዝብለኩም ዘለኹ። እንታይ ዝብል እምነት ነይርዎ? ኣብዚ ባዕሎም ዝፀሓፍዎ ዘረባ እዩ። እቲ ኩናት ክጅምር ከሎ ተጋሩ፣ እቲ ህዝቢ ትግራይ ወይ እውን እቲ ኢሊት ናይ ትግራይ ዘእመኖ ነቲ ህዝቢ እንታይ ነይሩ? ኒኩለር ያ ኣለዎም እዩ እዞም ናይና እቶም ተጋሩ ህወሓት ኒኩለራዊ ኣፅዋር ከም ዘለዎም እዮም ዝእምንዎም ነይሮም። ስዩም መስፍን ያ ብሱዳን ገይሩ ወፂኡ ምስ ዓለማት ይራኸብ ኣሎ። በዚ ብሱዳን ገይሩ ስዩም መስፍን ዲፕሎማሲ የካይደሎም ከም ዘሎ። ስየ ብርሃ ዝበሃል ናቶም ከዓ 40,000 ሰራዊት ሒዙ ብኤርትራ ይመፅእ ኣሎ። እዚ እቲ ነቲ ህዝቢ ኣሽኪዑ ናብ ኩናት ዘእተዎ። ባጫ ደበለ ዝበሃል ዝነበረ ድማ ተታሒዙ እዩ። ብዓይንና ርኢናዮ እውን ኣላታ። እዚ እቲ ኣብ ባጫው ዝነበረ ዘረባ ሕጂ ተመሊሶም ክርእይዎ ከለዉ እዩ። ናይ ዞባን ወረዳ መራሕቲ ያ ኩሎም በልፂጎም እዮም፣ ናብ ብልፅግና ተቐይሮም እዮም። ስለዚ ብልፅግና ነታ ዓዲ ይውሕጣ ኣሎ ዝብል ዘረባ እዩ። ድንኩል እያ መካናይዝድ ኣየራገፈትን። ስለዚ መካናይዝድ ሰራዊት ኣራጊፉ ንዝብል ድማ ድንኩል እያ ኣራጊፋ እምበር መካናይዝድ ኣየራገፈትን። ጌታቸው ኣሰፋ ያ ኣብ ውሽጦም ኮይኑ እዩ ዝሕምሶም ዘሎ። ጌታቸው ኣሰፋ ዝበሃል ድማ ኣብ ውሽጦም ኮይኑ ይሕምሶም ኣሎ። ኣለም ገብረዋህድ ያ ናቶም ኣስተኳሽ ኮይኑ ሬድዮ ሒዙ ተረኺቡስ ሞንጆሪኖ ቀቲላቶ ኣብ በረኻ። እዚ ዘረባ እዚ ኩሉ ባዕሎም ዝብልዎ ዝነበሩ እዩ። ደብረፅዮን ያ ብሬን ሒዙ ይዋጋእ ኣሎ። መን ኢሉካ ኢልካ እንተሓቲትካ ድማ ዓብዪ ሰብ እዩ ነጊሩኒ እያ ነይራ መልሲ ብምባል ነቲ ጉዶም ተመሊሶም ክርእይዎ ከለዉ ክሳብ ሕጂ የስሕቆም ከም ዘሎ ኢና ንርኢ ዘለና። እዚ ድማ ሕጂ እውን ብከምዚ ዓይነት ፕሮፓጋንዳ ሰኺሮም ኣብ ዘየድሊ ኩነታት ከይኣትዉ ጥራይ ኢኻ ትፈርህ። ሕጂ ካብ ውፅእ ኢልና ናብ ናይ ዓድና ክንሰግር እስከ፣ ብፍላይ ኣብ ኢትዮጵያ ዘጋጥም ዘሎ እዚ ስምዕዎ። ፓስፖርት ሒዛ ናብቲ ትካል ከም ዝኸደት ትዛረብ። ፈለማ 1,700 ዶላር ክፈሊ ኢሎምኒ። ንዕኡ እናኣከብኩ እናሃለኹ ድማ እቲ ክፍሊት ናብ 2,400 ዶላር ከም ዝወሰኸ ገሊጾምለይ ትብል። በዚሑ ንኤግዚት ቪዛ 2,000 4,000 ኣብ የትም ሃገር ተራእዩ ኣይፈልጥን እዩ። ፕላስ ከዓ ንኤርትራውያን ጥራይ እቲ ከምኡ ክፍሊት ዘሎ እምበር ንኻልእ ዜጋ ሃገር ኤግዚት ክንዱ ኣይከፍልን እዩ። ብዛዕባ እዚ ጉዳይ ንድምፂ ኣሜሪካ መብርሂ ዝሃበ ኣገልግሎት ኢሚግሬሽንን ዜግነትን ኢትዮጵያ ብወገኑ እቲ ዝተጠቐሰ ክፍሊት ንናይ መውፅኢ ቪዛ ዘይኮነስ ዜጋታት ወፃኢ ብዘይሕጋዊ መንገዲ ኣብ ኢትዮጵያ ንዝጸንሕሉ እዋን ዝተወሰነ መቕጻዕቲ እዩ ይብል። እቲ ኣሰራርሓ ኣብ ልዕሊ ኤርትራውያን ጥራሕ ዘይኮነስ ኣብ ኩሎም ዜጋታት ወፃኢ ከም ዝትግበር እውን ሓቢሩ። ኣቶ ኣዳነ ኣበበ ኣብቲ ትካል ዳይሬክተር ምዝገባን ቁፅፅርን ዜጋታት ወፃኢ እዮም። መርቶ ዋላ በራሱ እንትን አለምንም ፍቃድ ገብቶ ሲኖር ዶብ ጥሒሱ ብዘይ ፍቓድ ዝነብር፣ ብሕጋዊ መንገዲ ኣትዩ ኣብ ዘይተፈቐደሉ ዓውደ ስራሕ ዝነጥፍ፣ ዝተመዝገበ ስደተኛ ኮይኑ ኣብ ዘይምልከቱ ስራሕ ዝተዋፈረ፣ ከምኡውን ብዘይ ሕጋዊ ሰነድ ኣብ ኢትዮጵያ ዝነብር እንተኾይኑ ተቐፂዑ ካብ ሃገር ክወፅእ ዝግበረሉ ኣሰራርሓ እዩ ዘለና። እቲ ኣብ ኢትዮጵያ ዝጸንሐሉ ግዜ እንትነውሕ እቲ ገንዘብ እውን ብኡ መጠን ይውስኽ እዩ። ኣቶ ኣዳነ እቲ ዝበልዎ መጠን መቕጻዕቲ ክንደይ ከም ዝኾነ እንተይገለጹ፣ ብዘይ ሕጋዊ ፍቓድ ኣብ ሓንቲ ሃገር ዝነብር ሰብ መቕጻዕቲ በዚሑኒ ክብል ኣይግብኡን ይብሉ። ንድሕነቱ ብምስጋእ ሽሙ ከይጥቀስ ዝሓተተና ካሊእ ኤርትራዊ ድማ ናብቲ ትካል ከይደ ዝተሓተትክዎ መጠን ክፍሊት ልዕሊ ዓቕመይ ስለ ዝኾነ ብዘይ ሕጋዊ መንገዲ ብስግረ ዶብ ክወፅእ እሓስብ ኣለኹ ይብል። እቲ ክፍሊት ኣብ ዓመት ካብ 600 ዶላር ናብ 4,000 ዶላር ከም ዝወሰኸ ዝዛረብ እቲ ወሃቢ ርእይቶ ኣብ ልዕሊኡ ብስርዓት ኣይንተኣናገድን ይብል። ኣብ ኣሰራርሓ ክብረት ዝበሃል የብሉን። ከም ሓደ ገበነኛ ወይ ከም ሓደ እሱር ኢኻ ትሕሰብ። ኦልሞስት ነዛ ዝብለካ ዘለኹ ክትከፍልሲ ንውሕዱ ወርሒ ትመላለስ ኢኻ። ክብረት ዘይብሉ ዘረባታት ኣሎ። ኣቶ ኣዳነ ደበበ ብወገኖም በዚ ርእይቶ ኣይስማምዑን። ንሳቶም እውን ዓማዊልና እዮም፣ ከም ዜጋታትና ማዕረ ኢና ነተኣናግዶም ክብሉ ገሊጾም። እቶም ወሃብቲ ርእይቶ ብወገኖም ነቲ ዝሕተት ገንዘብ ምስ ከፈልና እውን ተጠሪዝኩም ኢኹም ኢና ንበሃል ይብሉ። በዚ ከይዲ ናብ ኣንጎላ ዝወፀ ጀላኒ ብርሃነ ነቲ ዘጋጠሞ ነገር ብኸምዚ ይገልጽ። ድዩ ናይ ብሓቂ ብቅድሚ ኣምላኽ ከምዚ ምሽ? ህዝቢ ኤርትራ ወሽላኻት ከምዚኣ ሰብ እዚኣ ከየደናግራኹም ተጠንቀቑ። እቲ ኩነታት ኣብ ኢትዮጵያ ቀሊል ኮይኑ ኣይፈልጥን እዩ። ንግዚኡ ምናልባት ከም በዓል እዚኣተን መችይወን ወይ ብዝኾነ ይኹን መንገዲ ውልቃዊ ህይወተን ስለ ዘይንፈልጠን ንሳ ከም ድሌታ ኢለ ቅድሚ ሕጂ እውን ንካልኦት መንእሰያትን ከተታልል ትኽእል እያ እዛ ሰብ እዚኣ። ጥዑም እቲ ዓዲ፣ ሰላም እቲ ዓዲ፣ ርግኣት እቲ ዓዲ፣ ምቾት እቲ ዓዲ እናበሉ ኣብ ሓዊ ይጠብስዎ ኣለዉ ነቲ መንእሰይ። ኢትዮጵያ ክኸይድ ዝሓስብ ዘሎ ብዝኾነ ይኹን መንገዲ ጽባሕ ንግሆ ሽግር ምስ ኣጋጠመካ ዝረድኣካ ሰብ ክህሉ ኣይኮነን። እዚኣ ጽቡቕ ጌርካ ውሒጥካያ ተረዲኣትካ ኪድ። ካብ ኤርትራ ዲኻ ክትከይድ ዋላ ካብ ደገ ዲኻ ከይድካ ናብ ኢትዮጵያ እቲ ኩነታት ምቹእ ኣይኮነን ንኤርትራውያን። ከምዚ ንርእዮ ዘለና ፖሊሲ ናይ ክልቲአን ሃገራት ጽቡቕ ስለ ዘየለ ታሪኽ ድማ ካብ ታሪኽ ክትምሃር ትደሊ ተኾይንካ ቅድሚ 1000 ዓመት ዝነበረ ታሪኽ ዘይኮነ ቅድሚ 20 ገለን ዓመት ዝነበረ ሙሉእ ህይወቶምን ሃብቶምን ኣብኡ ሙሉእ ህይወቶም ኣብኡ ዝተቐመጡ ዜግነት ናይቲ ዓዲ ንዝነበሮም ከመይ ገይሮም ኣጋፊዖም ጥራይ ኢዶም ሕብሪ ዓይንኹም ደስ ስለ ዘይበለና ኢሎም ገሊፎሞም ንዓሰርተ ዘይኮኑ ብኣሽሓት ዝቑጸሩ ክሳብ 80 100 ሽሕ ዝኾኑ ሰባት። እዚ ካብኡ ክትምሃር ተዘይደሊኻ ወይ እንተዘይደሊኺ ናትኩም ፎልቲ ክኸውን። እቶም ኣብ ግዜ ሰላም ኣቲኹም ሽግር ኣጋጢሙኩም ዘሎ ብዝተኻለ መጠን ካብቲ ዓዲ ክትጠፍኡሉ ትኽእሉ መንገዲ ክትፈጥሩ ክትክእሉ ኣለኩም። ኪኑ ዝኸይድ ዝኾነ ይኹን ኣሽሙር ዘረባ ወይ ፖለቲካዊ ትንተና ውፅኢት ክህልዎ ኣይኮነን። ሓደጋ ጥራይ ከምፅእ ዝኽእል፣ ካብ ሓደጋ ድማ ካብ ሕማቕ ነገር ድማ ተቐላጢፍካ ምህዳም ጥራይ ዘድልየካ። ካልእ ዝኾነ ይኹን ክንብሎ ንኽእል ዘረባ የብሉን። ማራ እየ ዝፈትዎ እዚ ዓዲ። ክሳብ ሕጂ መፅንሒ እውን ባይ ዘ ወይ እሱ እዩ። ማለት ናይ ኤሮፓ ገለ መንገድስ ብዙሕ ግዜ ረኺበ ነይረ እየ። ኬድካ ካብኡ ኮፍ ትብለሉ ገለ ኣይደለኹን። በቃ ኣብዚ ክፀንሕ ደልየ ገለ ብጣዕሚ እየ ዝፈትዎ ኢትዮጵያ። ጥዑም ዓዲ እዩ ናይ ብሓቂ ብቅድሚ ኣምላኽ። ከምዚ ምሽ? ማራ እየ ዝፈትዎ እዚ ዓዲ። ክሳብ ሕጂ መፅንሒ እውን ባይ ዘ ወይ እሱ እዩ። ማለት ናይ ኤሮፓ ገለ መንገድስ ብዙሕ ከምዚኣ ንሪኣ ዘለና ካብ ናብ ውሽጢ ናብ ናይ ሃገርና ዜና ምስ ንምለስ ድማ ስኒት ንቕድሚት ገጻ ትግስግስ ኣላ። ስኒት ብጣዕሚ ጽቡቕ ትኸይድ ስለ ዘላ፣ ጽቡቕ ትኸይድ ዘላ ድማ ህዝቢ ኤርትራ ስለ ዝደገፋ ጥራይ እያ። ስለዚ እስከ ንእሽተይ ክንሰምዓ እዚኣ ሓንቲ ቪድዮ። I'd like to say on behalf of Eritrea, we're all excited to be here for the first time in Miss Universe. ዘረባ ብዙሕ ኣይስማዕን እዩ፣ ግን ናይ ብሓቂ መበል ሳልሰይቲ በፂሓ ኣላ። I think መበል ራብዐይቲ እያ መፂሓ ዘላ መስለኒ። ናብ ሳልሰይቲ ቀሪብና ኣለና ወይ እውን ገለ በቲ ኮይኑ በቲ ካብ ድሕሪት ኤርትራውያን፣ ኤርትራ ንእሽተይ ሃገር ውሕድ ህዝቢ ዘለዋ እናተባህለት ግን ንቕድሚት ኣምፂእናያ ኣለና። I think already ኣብቲ ቦታ እቲ ካብ ዝተፈለጠት እያ ዘላ። ምናልባት መበል ክንደይ ነዚኣ ቪድዮ ክገብራ ከለኹ መበል ክንደይ ከም ዝነበረት እስከ ክንሪኦ። Almost ሳልሰይቲ እያ፣ ሳልሰይቲ እያ ዘላ። ስለዚ ነታ ካልኣይቲ ዘላ ኣብ ቦሊቪያ እውን ኣብ ጥቃ እያ ዘላ። ስለዚ ክትሓልፋ ከም ትኽእል እውን ዘርኢ ምልክታት ንርኢ ኣለና። እንታይ እዩ ዘርእየካ እዚ? እቲ ህዝቢ ተበጊሱ ዝገብሮ ዘሎ ሓገዝ፣ ዋላ እውን እታ ታይላንድ ዘላ እውን ነዊሕ እዋን እያ ኣብኡ ጠጠው ኢላ ዘላ። ሓደ መዓልቲ እዮም ሓጊዞማ መስለኒ እቶም ደቂ ዓዲ። ስለዚ ኤርትራውያን ኩላትና ነዛ ሓፍትና ንቕድሚት ነምፅኣያ። እዚ ንገብሮ ዘለና ድማ ባንዴራ ሃገርና ኣብ ናይ ዓለም ስቴጅ ንኽረአ፣ ከምቲ ንቢንያም ይኹን ንኻልኦት ኮርሳትረ ብዝከኣለና እቲ ህዝቢ እናጣቅዐ ብዙሕ ዋጋ ኣብ ቁርን ፀሓይ እናኸደ ምሉእ ደገፍ ብምግባር ኤርትራውያን ደገፍቲ ናይ ብሽክሌታ ፍሉያት ምዃኖም፣ ባንዴራ ናይ ኤርትራ ድማ ኣብ ዝኾነ ውድድር ናይ ብሽክሌታ ከም ንቡር ተርእዮ ናይቲ ናይ ብሽክሌታ ውድድር ኮይና ዘላ፣ ልክዕ ኣብዚ ውድድር እዚ ድማ ብዛዕባ ኤርትራ ጽቡቕ ዝኾነ ኣፍልጦ ክህልዎም እዩ። ስለዚ ኤርትራ ኣብ ዝተፈላለየ መድረኻት ንቱሪዝም ዝኸውን ኣድቨርታይዝመንት ይግበረላ ከም ዘሎ ጥራይ ገምቱ። ኣብዚ ንገብሮ ዘለና ኣብ ንስኒት ንሕግዞ ዘለና ስኒት ተወልደመድህን፣ ሃብተኣብ ተወልደመድህን እያ ትበሃል። ንዓዓ ንገብሮ ዘለና ንዓዓ ጥራይ ዘይኮነስ ንኤርትራ ኢና ንገብረላ ዘለና። እዚ ኸዓ ኩልና ኣብዚ ብፍላይ ትሪእዎ ዘለኹም ንእሽተይ ገንዘብ እንድሕሪ ኢንቨስት ጌርኩም፣ ድምፂ ናትኩም ኣክንዲ ሓንቲ ድምፂ ናትካ ጥራይ 3 ቅርሺ እንድሕሪ 2 ቅርሽን 49 ተኸፊልካ ሰለስተ ድምፂ ትባ። 5 ዶላር ተኸፊልካ ናይ ሓንቲ ካፕቺኖ ተኸፊልካ ድማ 15 ድምፂ ትባ። 10 እንድሕር ከፊልካ ድማ ክሳብ ኣርባዓ ድምፂ ትባ። ስለዚ ከምኡ እናበለ ብመጠንቲ ገንዘብ ዝኸፈልካዮ ድምፂ፣ I think ብኸምኡ ኢና ንቕድሚት ኣምፂእናያ ዘለና። ስለዚ ነፍሲ ወከፍና ዝከኣለና ብምግባር ንቕድሚት ከነምፅኣ እንተኽኢልና ብጣዕሚ ፅቡቕ እያ። ኣነ ገይረላ እየ። ልዕሊ ኩሉ ድማ ኣብዚ እዋን እዚ እውን ንዓኻትኩም እናሓበርኩ ክንሕግዛ ናብ ቅድሚት ከነምፅኣ ድማ ናይ ወትሩ ትፅቢት ስራሕና ክኸውን። ክሳብ እቲ ውድድር ዝውድእ ኣብቲ ፋሽን ሾው ምስ መፀት እውን ንቅድሚት ከነምፅኣ ክንፍትን ኢና። ካብ ብምቕፃል እዛ ዜና እስከ ስምዑ። ጀሚሩ ከም ዘሎን ሰነዳት ክፍሊ ሕርሻ መሬትን የነጽር። ኮርፖሬሽን መድሓኒትን ናውቲ ሕክምናን 35 ሚልዮን ዶላር ዝዋግኡ መሳርሒታት ኣተኣታትዩ። 4 ሕዳር 2024 ናቕፋ ፕረስ። ዕርቂ ጽላት ኣገልግሎት ጥዕና ንምምዕባል ኮርፖሬሽን መድሓኒትን ናውቲ ሕክምናን ፋርሚኮር ኣብ 2024 ልዕሊ 35 ሚልዮን ዶላር ኣሜሪካ ዝዋግኡ ዘመናዊ መሳርሒታት መሰረታዊ መድሃኒታትን ኣተኣታትዩ ኣሎ። ካልእ ልምዓታዊ ዜና፣ ኣብ ሃገር ኣብ ዝተፈላለዩ ጽፍሕታት ከተማታት ይኹን ገጠራት ዝግበር ዘሎ ብሃገር ደረጃ ንኽትርእይዎን ንኽትዕዘብዎን ናባኹም ገድፎ። ሼር፣ ላይክ፣ ሳብስክራይብ ምግባር ኣይትረስዑ። Thank you። ከምዚ ንሪኦ ዘለና ኤርትራ ናይ ብሓቂ ዘሐጉስ ኩነታት ካብ መዓልቲ ናብ መዓልቲ ኢና ንሰምዕ ዘለና። እዚ ኸ እንታይ ዘርእየካ? ብፍላይ እዚ ዓውዲ ጥዕና እታ ሃገር ዓንዲ ሕቆ ናታ ኣብ ጥዕና ኣብቲ ፓብሊክ ሄልስ ዝበሃል ዝርካባ ጸጋታት ኣብኡ ኢንቨስት ትገብር ከም ዘላን ኣብ ጥዕና እዚ ድማ ዝርግሐ ብዘለዎ ንነፍሲ ወከፍ ሃገር ብዓቕማ ከተእንግድ ከም ትፍትን ዘላ ኣብ ትምህርቲ፣ ኣብ ጥዕና፣ ከምኡ ድማ ኣብ ትሕቲ ቅርጺ እቲ ሃገር ኣብ ናይ ማይ ይኹን ኣብ ናይ ጸዓት ይኹን ዝከኣለ ይገብር ከም ዘሎን፣ እዚ ድማ ነፍሲ ወከፍ ሰብ ክሳተፎ ዘለዎን ክርድኦ ዘለዎን ክፈልጦ ዘለዎን ኢዱ ክሕውሰሉ ዘለዎን እዩ እንተተኻኢሉ። በዚ ኮይኑ በቲ ግን ሓንቲ ነገር ክርዳእና ዘሎ ኩነታት ናይ ዓድና ቀሊል ከም ዘይኮነ ክንፈልጥ ክንክእል ኣለና። ብዙሕ መሰናኽላትን ብዙሕ ብድሆታትን እናሰገረት ትኸይድ ዘላ ሃገር ኣቃሊልካ ምርኣይ ነቲ ኩነታት ጽቡቕ ኮይኑ ኣይስምዓንን እዩ። እንተኾነ ብዝተኻለና መጠን እንተኽኢልና ብዝከኣለና መጠን ክንሳተፍን ክንሕግዝን ክንክእል ኣለና። ካብኡ ተረፈ ድማ ካብ ሕማቅ ቃላት ክንቁጠብ ክንክእል ኣለና። ዝጸልኦ ድማ እዚ ንሓድሕድካ ሕንፍሽፍሽ፣ መዓት ሕንፍሽፍሽ እየ ዝርኢ ዘለኹ። ክስቶ ንክስቶ፣ ክስቶ ንክስቶ እናበልካ ነቲ ህዝቢ ኣክንዲ ናብ ጽቡቕ ዝጥምት መመሊስካ ኣብ ንሓድሕዱ እናተጎጃጀለ ንሓድሕዱ ንክባላዕ ትገብሮ ማለት እዩ። እዚ ኸዓ I really hope ኣብ ሶሻል ሚድያ ዘለና ዓብዪ ሓላፍነት ወሲድና ካብ ጓል መንገዲ ነቲ መንእሰይ ነቲ ህዝብን ሰላም ክንቦ ናተይ ጻውዒት እዩ። ኦፍ ኮርስ ኣነ ክገብሮ ትኽእል ጥራይ ክገብር ዝኽእል እምበር ኪኑ ከይደ ነትን ነትን ክብል ኣይክእልን እየ። በዚ ኮይኑ በቲ ኣብ ዓድና ናብ ጽቡቕ ገጽና ንኸይድ ኣለና። እቲ ጂኦፖለቲካ ናይ ዓለም እውን ናብ ጽቡቕ ገጹ ክኸይድ ዝኽእል ንኤርትራ ድማ ነዚ ሒዛቶ ዘላ እትኸዶ ዘላ መንገዲ ኣምላኽ ይተሓወሶ። ካብ ሕማቕ ካብ ጎረቤት ካብ ሕማቕ ክመጸና ዝኽእል ድማ ይሰውረና እናበልኩ ናይ ሎም ኣርእስቲ ኣብዚ ክውድእ። ላይክ ምግባር፣ ሰፖርት ምግባር፣ ደገፍ ምግባር ድማ ናይ ወትሩ ጻውዒትና እዩ። ምስዘን ክልተ ጥዑማት ደርፍታት ክገድፈኩም እየ።